ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ፈጠርካን ዘይትረአ አምላኽ ብኹልንትናና ነምልኸካ ኣለና ኦ ንኽልጡ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘማሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድም ጣር ኣንደብ ካብ ኣብ ምተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ብቕጥኻ ሊኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ብዋ ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቐርብ ኣለና ጎይታ ንሕና ባሮትካ ንጹህ ምስጋና ነውፍለና ህዝቢ ከዓ ንዓኻ የመስግኑለው ፈጠርካ ካፈጽም ጸጋ ወሃብ ጸጋ ዝኾንካ ርእሳ አእምሮን ነብስ ፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሃነት ተቐበል ኦ ወልድ ዋሕድ ንኣኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ልቡ ዝኣምኑኻ ትህብ ንመላእኽት ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርያዕካ ብፍቓድ ኣቦኻ ብርሃኻልና ካብ መዓሞቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ብሰማያት ዘሎ ኣቦኻ ቐረብካና ብወንጌል መራሕኻና ብነቢያት እውን ኣዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ እዚ ምስጋና እዚ ንሳልሳ ጊዜ ካብ ኣፍና ነቐርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ እኹል ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኦም ሓሱም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገም መግበይ ዝኾንካና ንስኻ ኢኻ ነቶም ባህሪ ጭነቁ ተድሕን ነቶም ምድረ በዳ ዘለውኻ ኣብ ጸጋኻ ትሕውን ነቶም ኣብ ጽልማ ማእሰር ዘለውኻ ምሳቶም ትነብር ካብ ማእሰርቲ መዝፈታሕኻና ንመሳኪን ዘኺን ዝናዘሙ ነቶም ጻመው ድማ ብመስቀል ዝብጀዎም ነብቶም ኣብ ተወከልና ኩሉ መዓት ካባና ዝመልስን ዘረቐን ንስኻ ኢኻ ጎይታ ነቢያትን ሐዋርያትን ብኹኑ ዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምንትኸ ነዕርፍ በኣኻ ኣሚንና ፍቓድካ ነግበርና ብትእዛዝካ ከም እንመላለስ ግበረና ጎይታ ንኹሉና ዓይሽና ዓበይትን መማሓደሩን ንህዝቡን ንጓሳን መጓስዮም ብምሕረት ክሓሉ ኦ ጎይታናን ኣምላኽና እምብሩኽ መንግስትናትካ ይመው ቅድሚ ዓለም ምስጋናና ኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓት ንውድወደዶን ዘይውዳእን ዘለዓለም ዓለም ለዓለም ወለ
ትውልደ ትውልድ ዘያሃልቅ ለዓለመ ዓለም ዘእግዚአብሔር ይሃሉ ምስለ ኩልከ ምስለ ለአምላክ ህልና ልብክ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጊኻና ነቶም ባእኻና ኣመን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይረቕ መሳቶም ዝነብር ነታ ብምፍርሃን ብምርዓድን እትልምኖስ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጡ ብፍቓዱ ይሂበና በዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማለት ሰማዒ ኦ ጐይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና ስለመናና ስምዓና ንኣባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዙ መሕወይ ንጸማማት ወብፅኾንካዮም ንመዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሰዓብለሉ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላዊ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስግን ኢኻ ስምካ እውን መሰንክሪ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና
وقويتا نتقدس مسقانا لنسال ساي جزينا بخانا قربا لنا زي لوتنا تكامنا تابكانا بوخا ما سرت موت نسعر قبركانا كابسب مرحته خوننا تنباخا زامن قل حلنا تابكان صايخا نقول حيل زلايب منفس نرقص هابكانا زي فتح نفتح المام سابخا فقر قبركالنا ما خلهم كان معركانا وقويتا نتمزل من خاسم عيم وقويتا زمل من كونين الكسس أو جزي خصوصا بالعلز علينا دعوة هبنا كم مثلا سلاخن حلو زي قارص ولا هبنا أو زلالة ما ونقص ما عن مبلتات أنا عن زختمات كاتقبل بحاتيات نزل خصم حالات كانت هنا عايشة على بنطفات ملسا بيت ما سنزلونا دحنا وقيتنا أنا ملاخنا برغ من قسنات كايمون وخلنا تقع خننا ولو كلنا كون سونا اسم لك اكزيو أملاكنا منقس برو آمين له لكزي أبير يحلو مثلك لأملاك كان زيت الودنا غنا مسرت باتن عقب البابنا علبنا نزبرا خلنا صلمات حلنا نون ارحي كابنات كايم روز غلل كان نسخا نتنتفاتو فين تسمس قلو دخاد حنكايو زيت فك عدس كيف تزاد قار ما ستتات فنت تفر لخايب ما تودخن توجخي اوغيتا ما انت زين احنا بارت كان ودسك نسنا مسكنك كان ودسك لنا لكان ملاخت مسكانا ما يذكر عز مسكونها زي غاز باغوت مالت نقول عز مسكونها ناي كبر مسكانا يقدم مسخاز نبره ناتكا قالناتكا مخرناتكا طبناتكا مصحن راق عالم كيت بتر مسخاز زغلو زغنوت بار سبن متحمس غاز تገልጸ قال كبارعت حاتيات حراز وطانا ودهم فران غيتانا زول زغيتان احنا براتكا ودسك لنا نويد كما مغلبنا نسال ساجي وداسي نقرب لك لنا نفس تقطع زرين چنو من فشل زي بله نتام تسد قبل من زردم نتام رغرغ حتيات وحيتم سقي مدحنت مياز حل نقفاز بقلل معرك منان نصار كان زمسكر لهم نصحن مدري ام بصدق نزصوع وسمعي مبلت كدان زتا ما زالي نتام رامز غانا امنتن غو منفسن ابصغان حيلن كتكون تخلبت كريستيان كن مرازب وغويتا كعرفنا كل سعنا خنا ودسنا بو امثال منغس غاب لباتنا نمسلالنا باخام فقر ودخان غويتانا يسم بمسغانان صنعتون زلكان زل عالم عالم زبطو لك سبحان العالم سبحات العاب لزان كهن امكو بدنوان سبحات لولفو سن امصنهما سبحات لمنفس قدوس لزحوت سن ام عريا لمنفس قدوس يبلو ملائكه السماء بچدان قالو سلسبا قالو بامان يلسمو بماريام ولادتي لمننا محر أملاخ محرنا يقربها لأملاخ قرب لنا ساعات لي تبارك لنا قدس إجابير أملاخنا ساعات زمعات زي ما بارك لنا أنجينا مسئنا بيتك ترخمنا لنا مو نبصح صلوات نعد نعطان نقرب مسوات كل دما تقبل لنا تقبل كاد ما سخات خبر له نحنا دما مودعتنا صبيق وقص كان نري له قبر لنا
نعلم سلام نزازلنا يهجر سلام نهجرنا نهزبنا نقرابتنا أما نقولنا سلام هبلنا زب هجرنا نكابينا نزلوا وجن ورا وجن دما سخاء قرلنا يخلقكم بلنا بعين محرت كات أمتنا كم محرت كم بر كم بدلنا أي تخيدنا نحنا نزبنا نبدلنا كائنا ما يقرب لنا أب حمام أب سقاي نزلوا حمامهم فوسلنا حزينا مزلوا أنا نعلنا طمين سمون نسألنا زعرفوا من قصة ورسلنا بس قابنا بس فتح لنا فحز ولا أقبلنا كلهم وليدنا النعبيم زلنا أوداتهم أولدهم عبيتهم نعيشهم بارخ لنا نأخذهم قبرلنا جميرنا يو زلنا زمن دم إجابير أملخنا نحنا نحدث له نحنا بحسابنا تلوتنا ناب سماي نتمثلو بمنفسنا عبيلو زمن قبرلنا نفساتا أقبرتك هايماتك أرأس سلاسي داويت قبر إيسوس تكلا هايمانوت قال آب يمان برهان قبر كيدان بسراتا جبريل ولت ميكائيل ولت إجزي ولت جبريل ولت جبريل ولت إيسوس ولت مريم قبرت نساء نفس غلام سماعتات إرتران أي نفس عرفتها بلنا كم تنها ورياز مهار كيوم أب سماعات تنبر ربنا نبلنا نسوع أكلنا سمكاي كده مانجستغات تمسا غاد كاخن طاب سماي قول ما مدري هو نقلت تنجرانا لهم هبلنا نحنا نزبدلنا بدلون كم زحدقنا لهم بدلنا بسانا حدقلنا كاب كله فؤاد حنا ننبر نافتنا يتأتونا منقست حايل كبر نزل عالم ناتكاي مامي ووزت يا مريم من قدوس جبريل ملاك سلامتا سلام لك بحلنا خي دنقلي خي بسقا خو دنقلي خي أديك زابير بيتا سراي سلام لك الله سخي خابن استبرختي خي رخر سخوم برخي أوم لتسقى زابير مساخي أو فسي دس يبلكي حتياتنا وحد قلنا نفكر ودخي يسوس كريستوس منتانا محرات لمن لنا آمين تجزيء كن كنا سوانا كن كنا لا تولد ويسره لنا تكبار داوي أملاكنا
ስብሐቲሁ ኩሎ ምድረ ለይኩን ወይከውን ምስማከ ወይከውን ምስማከ ለኩሉ ምድር ውስተ አርእስተ አድባር ፍሬሁ ማር ፍሬሁ ስብሐት ለአብ ወወልድ ወመንፈስ ቅዱስ ዓለም ወይከውን ምስማከ ለኩሉ ውስተ አርእስተ አድባር ወይነውህ እምአር ፍሬሁ ግነዩ ለእግዚአብሔር
ለእግዚአብሔር እስመ ኄር እስመ ኄር እስመ ለዓለም ሃሌሉያ ሃሌሉያ ዘይሁብ ሲሳየ ዘየሆበ ሲሳየ ለኩሉ ዘሥጋ ዘሥጋ እስመ ለዓለም ምህረቱ እስመ ለዓለም ምህረቱ ግነዩ ግነዩ አምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ዘይሆበ ሲሳየ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ሰማይ ከም ብሓድሽ ኩሉን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ እንደምን ኣለና ንሓተይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ ብሓይሊ መዓል መላእኽቲ ክሓፅርን ንልምኖ ኣለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክ ዮ ነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደልና ከም ዝሓደግናሎም በደልና ያብሳና ሓደገልና ካብ ክፉ ኣድሕነና መራእ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኣዴና ቅድስት ድንግል ማርያም
من ቅዱስ ገብርኤል ማ ሰላምታ ሰላም ለክሎ ብሕልና ከድንግል ስጋኸን ድንግል ኢኻ እግዚአብሔር ጌታ ሰራዊት ሰላም ለክሎ ፍሬኻ በነፍሲ ብርክቲ ክብረ ማኅፀንኩም ብሩኽ እዩ እምነተ ጸጋ እግዚአብሔር ምሳኺ ወፈስቲ ደስ ይበልኪ ኃጢአትና ንኻድገና ነፍሲ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ኃጢአትና ሰሬና ነፍሲ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ንኹሉ እትሕዝ ጎይታ ንውሓት ለይዝሓለኸና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ እትሕዝ ጎይታ ርሩሕ መርሃ መልኣካ ስደደልና ከም ዕብየት ፍቕራ ይቕረበለልና ከም ብዝምሕረትካ ድማ ኣበሳና ደምስስካ ባና ንሓደርካ ካብ ጸጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰመይ ዓብይ ስም ካልካ ቅረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ይእዜኒ ወዘልፈኒ ወለዓለመ ዓለም ሳልከ እግዚኦ ተሳልከ እግዚኦ ምድረከ ምድረከ ተሳልከ እግዚኦ ምድረከ ወያሃድግ ውስተ ፍኖት አሰሮ እግዚአብሔርኒ እግዚአብሔርኒ ወሀበነ ወሀበነ ምህረቶ ምህረቶ ወምድርኒ ወምድርኒ ወሀበነ ፍሬሃ ወሀበነ ፍሬሃ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም እግዚአብሔርኒ ወሀበነ ምህረቶ ወምድርኒ ወሀበነ ፍሬሃ ስምካ ዘይመውት ሕያው ዘይድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ እንተ ኣሃዚ ዓለም እግዚአብሔር አምላክን
ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምጻእ ብሰማይ ከምኡ ድማ ምድሪ ይኹን ናብ ዕንጌላና መሃበና ንሕና ንዝበደልና በደሎም ከም ዝሓደግና ለበደልና በሳና ንሕደገልና ካብ ክፋድ ሕንና እምበራ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ሆዴና ቅድስት ድንግል ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ወስጋኹን ድንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንሓድገልና ነፍሲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ ወጎይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመጽእን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም እኩት አንተ ወስቡህ ስምከ ወአብይ ኃይልከ ዘታርፍ ባርያም ወትስየባህ በቱታን ዘአንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሃሪ ወጻድቅ መኑ ከማከ ዘታርሆ ክረምተ በጸጋከ ነፍስ ድህንት ወነፍስ ርህብት እንተ ጸግበታ ኩተከ እኩት አንተ ወስቡህ ስምከ ወአብይ ኃይልከ ዘታርፍ ባርያም ወትስየባህ በቱታን ዘአንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሃሪ ወጻድቅ መኑ ከማከ ዘታርሆ ክረምተ በጸጋከ ነፍስ
ድህንት ወነፍስ ርብት እንተ ጸግበታ ኩትከ ሃሌሉያ ሃሌሉያ አንተ እኩት አንተ ወስቡህ ስምከ ወስቡህ ስምከ ወዐብይ ኃይልከ ወዐብይ ኃይልከ እኩት አንተ ከማ
ዘታርሆ ከረምተ በጸጋ አከ ነፍስ ድህንት ወነፍስ ርህብት እንተ
ዘአንተ
ነፍስ
ማህሌትና ማህሌት መላእክት ተቀበልካ ተቀበለልና መዝሙርና መዝሙር መላእክት ተቀበልካ ተቀበለልና ዘመን ሰላም ዘመን ምሕረት ግበረልና ጸሎትና ለማናና ሁሉ ተቀበልካ ድማ ስኻት ተኸብረሉ ንሕና ድማ ገጽካ ንሪእሉ ግበረልና ወዲሰብ መወዳእቱ እንተ ጸበቀይሞ መወዳእታና ድማ ጸብቀልና ብርሃን መስቀልካ ብድሓነ ሰላም አብጽሐና ዝሓድሽ ዓመት ድማ ንሕና ንሕደሰሉ ንሕና ንልወጠሉ بمنفاس النعبيلو زمن قبرلنا كابدينا قدس رنجل مريم بركات رديت كفلنا نفساتا عبرتك عيماتك أرأس اللاسية داويت قبر إيسوس تكلا هيمانوت قال آب يمان برهان قبر كيدان قبر تنسايا بسرات قبريل ولت ميكائيل ولت أجزي ولت قبريل ولت إيسوس ولت مريم نفس كلهم سماتات إرترانا نفس عرفتها بلنا بحزن زلو كلهم دما أتصانا نعلنا أبسمايات تنبر ربنا Enggak ada semua serat mentah. በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረኩም ሀውዬ እግዚአብሔር ይባርኩም ወያብራን ታልባቢኩም ለሰማያት አመሪያ ለእግዝእትነ ማርያም ወላዲተ አምላክ ዘይግል ሰማያውያን ምድራውያን ፈጽሞ ውዳሴሃ ጸሎታ በረከታ የሃሎም ሰኩነት በክርስቲያን ለዓለም ዓለም ቅድመ ተአምር ይትነበብ ወይስሙ ህዝብ በዝን ልቦና ስሙ ባይዛኒኩም አንወሩ በልበኩም በያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩላ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቂሆም ከርሰ ብእሲቱ ሚክርሳት ዘይጸውረ ለእበ እግዝእትነ ማርያም ሰበተ ጽሕፈ ኩሉ አይ እዝን ዘይክል ሰሜቶ ዋይ ልብ ዘይክል አግምረቶ ዋይ ህሊና ዘይክል ሀልየቶ አብጽሖቶ ወባሕቱ ንሲተ እነግረክሙ መጠነ ተኬለ እግዝእትነ ማርያም ተነግረትም አዳም ወስከ አብርሃም ወእምአብርሃም ወስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየት ወስር ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲተ ሐና ለመኑቶ ወተደንግሎ ህሊና ውልደ ሰብ ለመላእክት ኢተኬሎም ወድንጋሊ ህሊና ስመ አቦሱ በፍትወት ወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ለሰንበለ ኃጢአት ባሕቲ አልቦ ዘጾረ እሳት ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአቤም ኩለነ አንስት ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ሰበክተ በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ ወውልደ ቤተ ክርስቲያን ስመ ይእቲ ቤዛኩሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ታመንዋ በኩሉ ልብኩም እንዘ ይትናፍቁ ስመ ይእቲ መድኃኒትክሙ በቅድመ ሰላም ስግዱ እሰግድለች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑን ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሰሶ ለበግ ግዱፍ ወሰወረከ ጾሮ ዲበ መትከብቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከ ማእሰረ ሔዋን መሐመሜት ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት እንተ በጻሕች እግዚአብሔር እንዘ ይጻእ እንዲመ ደመና ብሮ በአ ውስቴትች ተፈሥሒ እግዝእትየ ማርያም ድንግል ዘአሰረያ እምኔኪ እንዘ እግዚአብሔር ቃል ዘያዕርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብእሲ እግዚአብሔር ዘይትወለድ እምኔኪ ቃል ዘንሰግለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሟንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስናም ድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃወ እንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደተ መድኃኒነ ቅዱስ
ሰላም ለእግዝእትየ ማርያም ንግልት መረከብች ሞገሰ እግዚአብሔር ምስሌች ጸልይ ወሰአል ምህረተ ሀበ ፍቁር ወልድች ከመ ይስረይልና ኃጣዊነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወይቤሎ እግዚአብሔር ለገብርኤል ሊቀ መላእክት በላ ለወለተ ጽዮን ወልደ እግዚአብሔር ይመጽእ ላዕሌኪ ኃይለ ልዑል ጸልለኪ ወዘኒ ይትወለድ እምኔኪ ቅዱስ ውእቱ ወናሁ በጽሐ ጊዜሁ ጽምማን ይሰምዑ በሃማን የትናገሩ እውራን ይርአዩ ወሙታን ይትነስኡ ወእለ ለምጽ ይነጽሁ ወአንካሳን ይሐውሩ ወእለ ውስተ ጽልመት ይርእዩ ብርሃን ወዘንተ ሰሚዐ ገብርኤል ገሃደ ሰገደ በገጹ ይቤ እፎይ ይከውን ዝንቱ ዘትበለኒ እግዚእየ ወይቤሎ እግዚእ አሐስኩ ወፈጸምኩ አጸደ ወይኒ ይትገዘም ወአውለ ወበለስ ይተከል ወፀቆናት ይጸቆና እለ ሎሜ ወኤለፍ ይነግስ እግዚአብሔር ወገብርኤል ሁር ወበላ ለወለተ ዳዊት ተፈሥሒ ፍሥሕት እግዚአብሔር ምስለኪ ወናሁ ትጸንስ ወይ ይነግስ ለዓለም ወዘንተ ሰሚዐ ገብርኤል መልአክ ሰገደ ወነስአ ልብሶ ዲቤሁ ውስተ የማን መስቀል ወፈቀደ ይረድ ወይቤሎ እግዚእ በሰላም ይኩን በአሰከ ወፀአሰከ ወይ ትትቆጣ ላዕሌሃ በከመ ባረከ ላዕለ ዘካርያስ ወአሰርከ ልሳኖ አላ አስተፈስሐ ወዘንተ ሰሚዖ ወረደ እንዘ ይትፌሳህ ወይትሐሰይ ወያንዘፈዝፍ ክነፊሁ እስከ ይሰማዕ አድባረ ሊባኖስ ወይቤሉ እለ ውስተ አድያም ምንተኑዝ ዘንሰምዕ ወኢያእመሩ መካኖ ሀበ ኮነ ወገብርኤል አብሰራ ለማርያም በዕለተ እሑድ ጊዜ 3 ሰዓት እንዘ ትፌትል ወርቀ ወሜላተ ወሰገደ ወአምሃ ወይቤላ ሰላም ለኪ ኦ እመ ንጉሥ ዘበአማን ብሩክት አንቲ እማንስት ወሰሚዐ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቃሎ ለገብርኤል መላእክት ቤሎ ፈኑ ከመዝኑ እንጋ አምሃ ይታምሁ ወይቤላ መልአክ ይትፍርሂ ማርያም መንፈስ ቅዱስ ይመጽእ ላዕሌኪ ኃይለ ልዑል ጸልለኪ ወዝኒ ይትወለድ እምኔኪ ቅዱስ ውእቱ ወይሰመይ ስሙ ኢየሱስ ዘያድኅኖሙ ለሕዝቦሙ ኃጢአቶሙ ወይቤዝዎሙ ወትቤሎ እግዝእትነ ማርያም ነያ አመቱ ለእግዚአ ኩሉ ይኩነን በከመ ትቤለኒ ወሖረ ውእቱ መልአክ እምኔሃ ወኀደረ ውስተ ማኅፀና ቃል ወበይእቲ ሰዓት ተወለጠ ርእየተ ገጻ ወአንጸብረቀ ከመ ፀሐይ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሕዝብ ሃሌሉያ በብዝሃ ሄሮትኪ ማርያም አድኅነነ በተአምርኪ አዛዚትነ መሐዘን ወኃይለ ውርትነ ምርሳን ወመዋዕልኪ ተጸውረ ቡልየ መዋዕል ሕፃን ማርያም ተስፋ ለክቡፃ በዚየ ጸሎት ወዕጣን ወበዚየ ንጹሕ ቁርባን ለናንዘወትነኒ ወላዲተ አምላክ ማርያም በለሰብሳ ወሩካኒ በነዛ ቅረብ ኩለቺ ንስቲት በረከታ አቦች መዓዛ ከርቤ ለነዳይ ወለዘረከቦ ህብስተ ከፈት ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ርደቱ ለዘናም ስብሐት
ስብሐት ይደሉ ለታምርችዮም ወበታምርች ተፈስሐ ኩሉ ዓለም። መሐረነ በጸሎታ ብልማና እግዚአብሔር አምላክና ይታረቀና ሰላም ይብዛሐልና ንበላቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አንስ ኃይልከ ወናድነን ሚካኤል ርዳነ በጸሎትከ ተማይጸነ አርጅጎ ዮሐነ ወይምስጠን እምነ ገነቱ ዘሄዱ ለአዳም አቡነ ተአምሪሁ ለመልአከ ክቡር ሚካኤል ሊቀ መላእክት ዘከመ ረድኦ ለፋሲለደስ ወዘከመ አቀቦ ወጾሮ ዲበ ክንፊሁ ብርሃናውያን በረከቱ ያህሉ ምስለነ ለዓለም ዓለም አሜን። ወኮነ ፋሲለደስ ይተግህ ወይጸል በሌሊት በድንጋጼ አብይ ወጋር ውስተ ልቡ ወይፎቱ ከመ ይኩን ሰማዕተ ወናሁ ሊቀ መላእክት ሚካኤል አስተርአየ ሁለቱ በንዋም በገጽ ዘምሉእ ፍስሐ እንዘይብል ሰላም ለከ ኦ ፋሲለደስ ሃራሁ ለክርስቶስ ተፈስሐ እስመ ተጻሕፈ ስምከ ውስተ ኢየሩሳሌም ተፈስሐ ኦ ፋሲለደስ እስመ በጽሐ ምጽዋትከ ሀበ መንበሩ ለእግዚአብሔር ተፈስሐ ኦ ፋሲለደስ እስመ አንተ ትከውን ርእሰ በውስተ ሰማያት በከመ ይዜ በይቤ ምድር ሰላም ለከ ኦ ፋሲለደስ እስመ ተጻሕፈ ስምከ ወስሞሙ ለአዝማዲከ ውስተ ቤተ ክርስቲያን ዘበኩር መንግሥተ ሰማያት ተፈስሐ ኦ ፋሲለደስ እስመ ሐነጸ ለከ ቤተ መጠነ 3 ዓመት ሰላም ለከ ኦ ፋሲለደስ እስመ አልዓለ ቅጽረከ ወቀጽሮ ለዮስጦስ ወአጽራ ሕያቲሁ ስለ ለለ አሃዱ ወእሙልደከ ከመ ዳዊት ነገሰ በሰማያት ተፈስሐ ኦ ፋሲለደስ እስመ ጸፈሩ እምአባን ኩብራት ወእንቁ ባህሪ በውስተ ሀገረ በግኡ ለእግዚአብሔር ተአገስ ኦ ፋሲለደስ አነ ውእቱ ሚካኤል ሊቀ መላእክት ዘሃለኩ ምስሌከ እምን እስከ ይዜ ወአድኃንኩከ እምኩሉ ምንዳቤከ ወካዕበ አነ አድኃንክዎ ለይስጦስ ወልደ አሃትከ ወአጽአክዎ እምኢደሆሙ ለሰብ ፋርስ ወአነ ዘአጽናዕክዎ ለአውሳብዮስ ወልድከ እስከ ቀተሎሙ ለጸላእቱ ወአነ ይዘ መጽአኩ ከመ እጸርኩ ዲበ ክንፍየ ወአግአረ ውስተ ሰማያት በዓቢይ ስብሃት ወአብጽሐከ ሀበ እግዚእየ ኢየሱስ ክርስቶስ ያርኢከ ወይጠይቀከ ኩሉ ዘበጽሐከ ወኩሉ ዘትገብር ወሰቢሃ ከልአ ወአተተ ፍርሃተ እምላዕሊሁ ወጾሮ ዲበ ክንፊሁ ዘብሩሃን ወአረጎ ውስተ ሰማይ ሳልሲት ወአቅሞ ቅድመ ክርስቶስ መልአከ እግዚአብሔር ወሚካኤል ሊቀ መላእክት ለቅዱስ ፋሲለደስ
ወካዕበ ጾሮ ዲበ ክንፊሁ ከናፊንሁ ዘብርሃን ወወሰዶ ፈለገ ህይወት ወአጥመቆ 3 ጊዜ እንዘይብል በስመ አብ ወወልድ ወመንፈስ ቅዱስ ወአብኦ ውስተ ማህደሪሆሙ ለኩሎሙ ሄራን ወጻድቃን ወሶቦ በጽሐ ረአየ ጽርሐ አብይ ዘስርግወ በወርቅ ወኩሉል በአእባን ክቡራት ወእንቁ ባህሪ ወመርገድ ወያከንት ወሙእቱ ስርግወ በኩሉ ስን ወየአውደዎሙ እስራ ወአርባዕቱ ካህናተ ሰማይ ለእሉ አጽርሃት ስርግዋን ወሰናያን ወአልቦ ውስቴቶሙ ሰብአ ወጸር ዘማእከሎሙ ውእቱ ይትለአል ወየአቢ እንኩሎሙ ወኢይክል መኒሁ ይትነገር ክብሮ ወሰበ ረአየ ዘንተ ይበሎ ቅዱስ ፋሲለደስ ለቅዱስ ሚካኤል ሊቀ መላእክት ለእለ መኑ እሉ አጽርሃት ዘቦሙ ዝንቱ ስብሃት ወዝንቱ ክብር ስርግዋን በዘከመ ዘገብር ወለኑ ዝንቱ ጸርሃ ዘየአቢ እንኩሎሙ አጽራህ በአማን ዘማእከሎሙ ስርጉ በዘከመ ዘክብር ወይደልዎሙ ለእለ ይውሃቦሙ ዝንተ ስብሃት ወአጽራሃተ እለ ነስኡ እብየ ወክብር ዘየአቢ እንኩሎሙ ዘውስተ ሰማያት ወፋሲለደስ ዝንቱ ቤት ወማእከሎሙ ዘይበዝህ ወይሰኒ ፈድፋደ ወአውስአ ቅዱስ ሚካኤል ሊቀ መላእክት ወይበሎ ኦ ፋሲለደስ ፍቁረ ለክርስቶስ ዝንቱ ጽር ዘይትለአል እምኩሎሙ ወይበሎሙ ኦ ፋሲለደስ ፍቁሩ ለክርስቶስ ዝንቱ ጽር ዘይትለአል እምኩሎሙ አጽርሃት አበይት ውእቱ ለከ ወእለሰ ተርፉ እምንቱ ለዘመድከ ወለዮስጦስ ወልደ ንጉሥ ወነአ ካዕበ አርኢከ ገነተ ትፈስሖቶሙ ወመካነ ዕረፍቶሙ ለሄራን እለ ይሃድሩ ህየ ወአርአዮ አብርሃምሃ ወይስሐቅሃ ወያዕቆብሃ ወረአይዎ ወተአምህዎ ወይበልዎ ሰናይ ምጽአትከ ኦ ኡሃነ ፍቁራነ ተአገስ ወይትፈርህ እግዚአብሔር ይሃሉ ምስለከ ውስተ ኩሉ ምግባራቲከ ወሰቢሃ አዘዞ መድኃኒነ ለቅዱስ ሚካኤል ሊቀ መላእክት ከመ ይጾሮ ለቅዱስ ፋሲለደስ በክንፊሁ ቡርሃት ወይሜጦ ውስተ ቤቱ ወሰቢሃ ጾሮ ወአግቦ ውስተ ቤቱ ወኮነ ስጋሁ ብሩህ ወፄናሁ ምዑዝ ከመ እፍረተ ወተአምሆ ቅዱስ ሚካኤል ሊቀ መላእክት ለቅዱስ ፋሲለደስ ወመልአ ኃይለ ወፍስሐ ወወሃቦ ሰላመ ወአርገ ውስተ ሰማያት በአብይ ስብሃት ቅዱስ ሚካኤል ሊቀ መላእክት ትምልናሁ አስተበቆቱ ለቅዱስ ሚካኤል ሊቀ መላእክት ይሃሉ ምስሌነ ለዓለም ዓለም አሜን። ቀስተ ኪዳን ከጽኖ ዘይባልህ መከራ መቅቦሙ አንተ ለትኳሃነ ሰማይ ሃራ ቅዱስ ሚካኤል ለመሰሰባት ከመንዜራ ሰደን ባክናፊከ ውስተ ደማዊ ደስታ ለወየል አስወስራ ስአለነ ቅዱስ ሚካኤል ቅድመ መንበሩ ለልዑል መልአክ ሚካኤል ጸሎቱን በረከቱን ክፈለና ምንተ ቅዱሳንን መላእክቱን ይለመነና እግዚአብሔር አምላኽና ሰላም ዝሕዘረ ሰላም ይውዕለና ጸሎትና ይቀበለልና ንበል አቡነ ዘበሰማያት
አብሰማያት ነበር አቦና ስምካ ይቀደስ ትምጻእ ትምጻእ ፈቃድከ በሰማይ በምድር ይሁን ንዕለት እንጀራና ሀበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ስኺኻ በንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ነፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ጡመ ስም ለዘይጸዎ ኢየሱስ ክርስቶስ ወመድኃኒት ለዘይጸሞ ኢየሱስ ክርስቶስ ህብስተ መድኃኒት ለዘይበሎ ይባርኩነ ይበን ወባራዎ ለጸባይነ ህዝቦ ኢየሱስ ክርስቶስ ዘአጽድኡ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎበሁ ቁርባነ አምልኮ ስጋሁ ያባነ ቤተ ምሕራሁ ውስተ ደብተራሁ አበይት ጋቡ ለምሳ ስርግዋናሁ ንጥባሃ ስጋከን ጸግቦ ንሴስዮ ወለነቃደም ከንረዊዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመ ንራዮ እስተስያ ስራፊ ለስእለተ ነደይ ወህማሙመትከ አምላካዊ ለቁስልናዮ ስጋከን ጸግቦ ወለነቃደም ከንሰርቦ ኢየሱስ ክርስቶስ በገረገ ዘገቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይቤልክመቦ አይጎራት ዓለም ለይኡድ ከመ ከልብ ርሂቦ መድኃኒቶሙ ለእስራኤል በመንፈስ ቅዱስ ለሊሁ አርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈሰ ምኵራብ ወሰብአ አብኡ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዓሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንቴ አድኅኖተከ ዘአስተዳሎከ ቅድመ ኩሉ ህዝበከ ከመ ትክስር ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያንክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤሎሙ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወተንሥኦቶሙ ለብዙኃን እምውስተ እስራኤል ወለትምህርት በዘይትወቀሱ ወሊከሰ ይበውእ ውስተ ልብች ኩናት ኑፋቄ ከመ ይከስት ህሊና ልቦሙ ለብዙኃን ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ማተመጽእ ምስለ ደመገቦ አይጋራ ማይሰንኩ ኢየሱስ ክርስቶስ እግዚአ ሰማያት ወምድር ተዋቀስ በእንቲአየ ተኰሮትከ በብእት ወተሰይጦትከ ከመ ገድፈ ህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ ታኵሎ ሥጋወነ
ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ስብሐት ልብ ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ንዓኻ ምስጋናን ክብርን ውዳሴን ስብሃትን ነቕርባለና ጎይታ ብዓይኒ ምሕረትካ ጠምተና ከም ግብሪ ሓጢኣትና ይትኽለና ሰላም ከም ዘሕደርካ ሰላም ኣውዕለና ጸሎትና መስዋዕትና እንተቐበለልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለከለኹ ንስኽ ኣብ ነስብረት ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወስቲ ደስ ይበልኪ ሓጢኣትና ንኻድገና ነፍት ወዲ ኢየሱስ ክርስቶስ ምንታና ምሕረት ለመንልና ኣሜን። እዚ ብጸጋከ ወልድ ዋህድ መዓልተ ወሌሊተ ንፍየኑ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትይተ ወታገሰ ቅንዋተ መስቀል ጽፋተ በአንጻረ መስቀል ቀዊሞ ዮሐንስ በከየ ዘይብል ወይልየ አማውተ ከርሱ ከመ ነደ እሳት ወየፀሐይ የጸልመ ወወርህ ደመ ኮነ ከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግምረ ግንፋል ምርእስና ለዘመርሆሙ በዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ ውሉደ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ህብስተ እየንተ ሰናይ ፈደይዎ እችተ ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቶ ይተአየረ ዕብራዊ ዱጉም ደበ ፈጣሪሁ ተአየረ ማህበራና አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎኑ አዋልዲሃ ለጽዮን አስቀቀዋሁ ለመድህን ከመ ኦፍ መንጢን ዘይሲረቅ ጽራ ገጾን ከመ አንበሳ ተንሳይከ ክቡድ ነዋምከ ይታፍር ወይሰሩ ኩሎሙ ስብሐት ለከ ሰጂድ ላቡከ እበይ ለመንፈስከ ወምህረተ ፈኑ ለሕዝብከ
ለዓለም ዓለም ጸሎታ ለማርያም ወስለታ ጸሎታ ለማርያም ጸሎታ ለማርያም ወስለታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ ባረከነ እግዚኦ አምላክነ ውስተ ንዋ ሰማይ ተወከብ ጸሎተነ መሐረነ እግዚኦ ወተዘሃለነ ጸሎትና ተቀበለልና ለመናና ስምዓና ሰሚዕኻ ተቀቢልካ ድማ ሓጢኣትና ደምሲስካ መወዳእታና ፀብቐልና ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብርሃነ መስቀልካ ድማ ብድሓነ ሰላም ኣብፅሓና ኣቲናዮ ዘለና ዘመን ድማ ንሕና ንልወጠሉ መንፈስ ንዓብየሉ ናብ ሰማይ ንጥምተሉ ኩሉ ኩነታትና ዝቕየረሉ ውግእን ወረ ውግእን ዝሃድኣሉ ዘመን ግበረልና نبساتا أكبرتي كائماتك أرأي سلاسي داويت قبر إيسوس تكلا هايمانوت قال أبي يمان برهان قبر كيدان قبر تنسائي بسراتا قبريل ولت ميكائيل ولت أجزي ولت قبريل ولت قبريل ولت إيسوس ولت مريم نفس كلهم سماعتات إرتراني نفس عرفتها بلنا بحزن زلو كلهم دما أتصانا نعلنا كم تنهوري الزمهر كايوم بسمايات تنبر ربنا نبلنا نتوعك لنا ما مدري نعلت نقرنا لما إحنا نزبدلنا بدلون كم زحلنا لهم بدلنا بسنا حدقنا فنامبرنا فتني تأتونا من قسن حيل كبر نزل على ناتكايم آمين وقزتي مرة ناي قدوس جبريل ملاك سلامتا سلام لك الله بحلنا خي دنقلي خي زقاهون دنقلي أدق እግዚአብሔር ጎይታ ሰራዊት ሰላም ለካ አለሁ ስኸ ኻበንስት ብረኽቲ ኸ ብረኻር ስኸም ብሮኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ኃጢአትና ኻሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ تساهلني اكزيو تساهلني اسمك يا كتوكلت هللويا تساهلني اكزيو تساهلني اسمك يا كتوكلت تساهلني اكزيو تساهلني اسمك يا كتوكلت سبحات ووداسي سبحات ووداسي سبحات ووداسي نفساتك اكزيو عيرف نفساتك عيرف نفساتك برتيك وايماتك أرأى سلاسي داويت قبر إيسوس تكلا هايمانوت قال آب يمان برهان قبر كيدان قبر تنسائي بسرات قبريل ولت ميكائيل ولت أجزي ولت قبريل ولت قبريل ولت إيسوس ولت مريم نفس كلهم سماعات إرترانا نفس عرفتها بلنا حزنانا صنانا علنا كم تنهوري الزمهر كايما بسمايات تنبر ربنا ولنا نتوعك لنا
ስምካይ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና ካብ ክባድሕንና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ብሕልና ድንግል ኢኺ ብስጋን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንዝበረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኸሓድገልና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርት እግዚኦ አይረፍ ነፍሳት አግብርት አይረፍ ነፍሳት አግብርቲከ ዋይማቲከ አርአያ ሥላሴ ዳዊት ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ገብረ ኪዳን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነፍስ ሁሎም ሰማዕታተ ኤርትራን ምስ አብርሃምን ይስሐቅን ያዕቆብን አንብረልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና። ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓድግናሎም በደልና ሕደገልና ካብ ክባድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢሞ ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ በለስብረቲ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኸሓድገና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰጥቀ አኒ ቃልከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰጥቀ ሃሌሉያ አርየኒ ገጸከ
ቃልከ ነፍስ ያሐሰስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰ ስብሐት ወወዳሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ እግዚኦ አይርብ ነፍሳት አግብርቲከ አይርብ ነፍሳት እግዚኦ አይርብ ነፍሳት አግብርቲከ ዋይማቲከ አርአያ ሥላሴ ዳዊት ገብረ ኢየሱስ ተክለ ሃይማኖት ቃለ አብ የማነ ብርሃን ገብረ ኪዳን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ አንብረልና ኣብ ሓዘን ዘለዉ ድማ እስኻ ጻናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንሕና ድማ ሞት እምበር ነበርቲ ኮንናን እሞ ሓለፍቲ ምዃንና ፈሊጥና ኣብዚ ሓላፊት ዓለም ኮይንና ናብታ ዘይተሓልፍ ዘለዓለማዊት ሰማያዊት ቤትካ ከም እንጥምት ግበረልና በዛ ሓድሽ ዘመን እግዚኣብሔር ኣምላኽና ብሓድሽ መንፈስ ህይወትና ተለዊጡ ብመንፈስ እናዓብየሉ ሰማያዊ ነገር እንደልየሉ ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕናን ዝበደሉና በደሎምኩም ዝሓደግናሎም በደልና ናዕሳና እንደገልና ክባድና እምበረ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይማእሜን ኣብዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልናኺ ድንግሊኺ ብስጋኹን ድንግሊኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስብካ ንስብርኽቲኺ ፍረ ቅርጽኹም ብሩኾም ተጸጋ እግዚኣብሔር ምሳኺ የብሰት ደስ በልካ ኃጢአትና ክሰሪልና ነፍእቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ወካኢበ ናሰበቁእ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእተእለነሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስኦር ወሃበ ማየ ዕረፍት ወያህብር አንሶ ስጋሆሙ ዘባቴ ሰራዕለተ በዘይተሰው ተስፋ ከዘበሰማያት
መንግሥተከ ኩሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እለኖሙ ለነፍሳት አግብርቲከ ዋይማቲከ መሃራ እግዚኦ ለነፍሰ አግብርቲከ ዋይማት መሃራ ወተስሃላ ለነፍሳት አግብርቲከ ዋይማቲከ ሁለት እግዚአብሔር አምላኽና ምእንቲ ዝሞቱ ቦታትና ነዴታትና ነሕዋትና ነሓትናን ንልመነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንስንስዓ ዝመደብካ እያዕለት ከዓ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሰ አግብርቲከ ዋይማቲከ መሃራ ወተስአላ ለነፍሳት አግብርቲከ ዋይማቲከ ገድ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግዖም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሰ አግብርቲከ ዋይማቲከ መሃራ ወተስሃላ ለነፍሳት አግብርቲከ ዋይማቲከ ወንዘ ተአሲ እሴተ ሰናየ ዘአይነ ይርየ ወእዝነይ ሰምዐ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳለወከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ወመናዝዘ ለሰብኦሙ ፈኑ ወመናዝዘ
ለሰቦሙ እና ህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ሶን ኬርያላይሶን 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 Son Krialai Son Krialai Son Krialai Son Krialai Son Kyrialaison, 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐራ ወረስያድሎተ ለመንግሥተ ሰማያት ስሉስ ቅዱስ
ማሃከን ስሉስ ቅዱስ ተሳለን ተንስ እግዚኦ ተሳለነ ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሩይ ብዛዕት ነቢያትን ጻድቃን ደለይ ግናኻ ይራእዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣዛንኩም ምጽዋትን ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለዋነ ለሰሚዐ ወንጌል ቅዱስ እግዚአብሔር ይህብ ምህረቶ ወምድርነቱ ፍሬሃ ጽድቅ ይሃውር ቅድሜው ቅድሜሁ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእ አምላችየ ኩሉ ጊዜ كل جزء علنا كل جزء قربها الأملاخ قريب لنا سلام تحذر سلام يعلنا طلتنا نسواتنا يقبل لنا نصدق الله يمرو يعدلنا بحقهم قال يقمنا سمعنا أنا مقبار يبقى عنا بكند حدا 30 السامي يدسنا يفرخ فرق زابير أملاخ بعلو يدقفنا نبل أبونا زب سمايات أب سمايات نبر أبونا سمك يقدس من قصة خاتمسا فقد كاخمت أب سماي كم دم مدريخون على زنجيرانا لما هبنا نحن نزبدلنا بدلهم كم زحدنا لهم بدلنا بس أنا حدقلنا كاب كفال حنا نبر فتنا يتونا من قصتين حيل كبر نزل عالمنا تكاي مامين وادينا غرسن قل مريم من أكل سقبلين ملا سلام سلام لك الله بحلنا خدن قل يخي مسقاون دن قل خالد زابير قيدا سلام لك الله نسخ ونسبرختي خبر ما حتنكم برخيو ومن تتقى زابير مساخي وفزت لسي والقي حاجاتنا نخاد قلنا نفتوى رئيس كرسوس من تانا مهد لمن النعمية ወንጌለ መንግስትን ጽድቅን ተበስር ዘወፈን ወፊያ ካለኹ መንግስተ ሰማያት ቅሪባ ያሞ ምኑት ነስሁን አብሎጅ ቹሪየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ማቴዎስ ምዕራፍ 12 ካብ ቁጥሪ 1 ክሳብ 8 በታ ጊዜቲያ ኢየሱስ بسنبات بمأخل زرق جره حلفه دك أمزامرتو دما تميم سويتكم حوك بلعو جمرو فريساوي عندما أزر يوم إنه دك أمزامرتها بسنبات مقبارو زي قباء قبر اللو بلوو نسخة آبلهم داويز قبرو نسون أتوم مسؤوز نبرون مستميو كما يقولون نبيت أملاك كم زعتهم مبجك كان خانات تراي نعوكنا ويسنتهم مسؤوز نبرو مبلعو زي قبهم انجرا مرأي كم زبل عياس ايام ببكم اندو كهنات أبيت مقدس بمعلت سنبسي نسنبت كم زي سعروا بدل كم زي كون اللم كم زي كونم كي أب أريد دو ايام ببكم أنا قنا كأبيت مقدس زعبي أبزو خمزلو بلكم اللخو قنا خي محرت فتو مسواتي كونن انتاي مخانو انت تفلتوس أبزم بدل زي بلم أي مفردكم النيركم انباركاس ودساب قويتا سنبت ايو سماين مدرن كحلفيو علي قناي كحلفني بلا كرسندك أما زامرتو نأمنك على قدس وانجيل
ሃሌሉያ ምህሮሙ ኢየሱስ ለአርዳኢሁ እንዘ ይብል በዕለተ ሰንበት ናሆቼ ወፃ ይዝራእ ዘይዘርእ ውስተ ምድር ሰናይ ፈረየ አማተ ወአማኢከበ ቦ ስሳ ወቦ ዘሰላሳ ዘራኢሁሰ ካህን ውእቱ ወገራይቱኒ ዓለም ውእቱ ስሙኒ ቃልየ ወእቀቡ ትእዛዝ ወአክብሩ በጽድቅ ሰንበታትየ ሕዝብ ዘታሕተ ሰማይ በተፋቅሮ ወበሰላም ተሳሃልከ እግዚኦ ምድረከ ሃሌሉያ ምህሮሙ ኢየሱስ ለአርዳኢሁ እንዘ ይብል በዕለተ ሰንበት ናሁቼ ወፃ ይዝራ ዘይዘርእ ውስተ ምድር ሰናይ ፈረየ
ላሳ ካህን ውእቱ ወገራይቱኒ ዓለም ውእቱ ሰሙኒ ቃልየ ወእቀቡ ትእዛዝየ በጽድቅ ሰንበታትየ ወዘሰላሳ ቦዘስሳ ወቦዘሰላሳ ዘራይሁ ካህን ውእቱ ወገራይቱኒ ዓለም ውእቱ ዘራይሁ ካህን ውእቱ ወገራይቱኒ ዓለም ውእቱ ቦዘስሳ ወቦዘሰላሳ ቦዘስሳ ወቦዘሰላሳ ዘራይሁ ካህን ውእቱ ወገራይቱኒ ዓለም ውእቱ ዘራይሁ ካህን ውእቱ
وقرايتني علم وتو
ቦዘ ስሳ ወቦዘ ሰላሳ ቦዘ ስሳ ወቦዘ ሰላሳ ዘራኢሆ ተካህን ውእቱ ወገራይቶኒ ዓለም ውእቱ ዘራኢሆ ተካህን ውእቱ ወገራይቶኒ ዓለም ውእቱ። ማህሌትና ማህሌት መላእክት ተቀበልካ ተቀበለልና መዝሙርና መዝሙር ከመላእክት ከም ተቀበልካ ተቀበለልና ዘመኑ ዘመን ሰላም ዘመን ምሕረት ግበረልና ኩሉ ዘብፃሕናየን ሕጂ ነእርጎ መስዋዕትን እስኻ ትኸብረሉ ንሕና ድማ ገጽካ ንሪእሉ ግበረልና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩሉና ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ኣቲናዮ ዘለና ዘመን ድማ ንሕና እንሕደሰሉ ብሓሳብና ተለዊጥና ናብ ሰማይ እንጥምተሉ ብመንፈስ እናዓብየሉ ዘመን ግበረልና ውግእን ወረ ውግእን ዝጠፍኣሉ ሰላምን ምሕረትን ዝወርደሉ ግበረልና ነፍሳታ ኣግብርቲ ኳኢማቲከ ኣርኣያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል ኣብ የማነ ምርሃን ገብረ ኪዳን ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም በደልና ኣምሳና ህድግ ካብ ኩሉ ክፉእ ኣድሕነና እምበርና ፈተና ይተእተና መንግስትን ክብርን ንዘላለምና ትጋይሙ ኣሜን። ምስለ ማርያም ናይ ቅድስት ወለና ክሳንታ ሰላም ለህሊና ድንግል ንስጋ ኾን ድንግል ኣደ እግዚአብሔር ሰላም ለክሙ ውስኺ ካብ እንስት ብረኽት ፍረኸርስኸ ወንበርኺ ኦ ምልእተ ጸጋ እግዚአብሔር ምሳኽ ኦ ብእሲት ደስ ይበል ኃጢአትና ሰሪየልና ናፍቅር ወድ ኢየሱስ ክርስቶስ ምእንተና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ኣለም ምስጋና ይኹን ኣሜን። ናይ ንስሓ ጸሎት። او ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርእስኻ ክውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ። ምድሪ ዝፈታሕካዮ ድማ ብሰማይ ተፈትሐ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ልቦም መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይን ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ልቦም መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃናን ግበረልና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ናይን ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሩ ንብፁዕ ጳጳስና ኣባ መቃርዮስ ዘክሩ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወና። ኦ ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን የኤጲስቆጶሳትን ንቐሳውስትን የዲያቆናትን ኣነጉስ መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽዛማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳት ኣግብርት ገዋይ ማቲካ ራእያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ገብረ ኪዳን ብስራተ ገብርኤል ወለተ ሚካኤል ወለተ እግዚ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ገብረ ትንሳኤ ነብሲ ኩሎም ሰማዕታት ገነት መንግስተ ሰማይ ኣርፈልና። ነብሶም ምስ ኣብርሃም ይስሐቅን ያዕቆብን ንብለና ኣናዎም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ሙጋዝና ድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንልሓቅ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፃሕበልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን።
زبل هوري زبل إنه كحس كروست محس كروست حديقة محس بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ካብ ሰማያት ወሪዱ ነዚ መስዋዕቲ ዘጽለለላን ዝቅድሰላን ዛዕለ እዚኣ ክንደይ ተፈሪሃ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹምን ምን ትኽሉ ብጽሞናን ብፍርሃትን ቁሙን ጸልዩን ኩሉ ደገብራለት ጻድቅ ውእቱ ወዘያከብር ሰንበተየ ይበላሲ ተገባ ሀበ እግዚአብሔር ይፈልጠንኖ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ እመይመናን ቤተ ክርስቲያን ቅዳሴ ወኢሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድ ቤተ ክርስቲያን እስማማሰነ ሕገ እግዚአብሔር ዋሳቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሃሮን ሐዋርያት ባብጥሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናሁቦ በስተ ወረደ እምሰማያት ወሀበ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንዘቕረቡን ምንቶም ዘምፅን ዘክርኑ ኩሎም ኣብ ሰማያት ዘሎ ዓስሙ ሃቦም ዝበለፀ ድማ በዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቅርባን ኣብየት ጻድቕን መስዋዕቲ ኣቦና ኣብርሃምን ካብ በታ መለቲ ኣልተሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሎት ኣማሆም ዝቐበል ኣባይቶምን ካብ ኩሉ ሰናያት ካብ መላእ ቅዱስም ካብ ምድሪ ከም ዝዘከሩ ከምኡ ምስኦም ሰማያት ዘሎ መንግስትኻ ዘክሮም በዚ እውን ዘለኣለማ ይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ባይቲ ምለስ ተቆጢዕኻ ድማ ካብ ባሪኻ ይትፈለ ረዳእኹንና ይትግደፈና ኣምላኸይን መድሓኒን ካብ ሞሸለላ ይትበለኒ አውሎጊዮስ ትሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ባልማመንጦን አላቲነን አሜን ክርስቶስ አምላኽና እዚ ሕብስ እዚ ንስሌት ሓጢያት እዚ ኸም እንትኸውን ብሓቂ ብየማንካ ዕተቢድካ ወንባረኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሌት ሓጢያት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍሳን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስሌት ሓጢያት ንምርካብ እዚ ምስጋና እዚ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቁርባን አቤል ዝተቐበልካንን ኣብ ውሽጢ መርከብን ኤልያስ ኣብ እምባ ቀርሜሌዎስን ዳዊት ኣብ ዓውደ ሪና
أبا عودين إجابة ساوي بيت مقدس كاخل سانتم كم بلز تقبل كاخم ونا تباري خم وان قربان تقبل جحاتياتهم بجحاتياتهم بتعالى مزمت سنا وغفر يوم من كل سعن زلالم عالم آمين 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 أو كريستوس أملاخنا ناي بحق قويتانا بقنا ناي قليلا متصوخنا مرعاز خير كام مزبارك كالهم نمت معي ونا وين زلبوت كايو نزاب قدمي خاز غرب وينهم وقبروا حجون باركو أنت هايون كل ساعة هيوت نفسنا سقانا منفسنا يخون وأول منفس كل مسانا خونمو وين دستان حاقوس الملعن سناي نقرن هيوت مدحاني تنسريت حاتيات لبنان نفوسن مخر منفس قدسن ونهون لمن كل ساعة نزل عالم عالم بحق سبزغن كامله كاب كبر دم كان الستيو نصهن طعمن بركة يخون آمين كله زحاز እግዚአብሔር أملاخنا بروخيو آمين كان مدحنا يسوع كريستوس بروخيو آمين كلنا متنان علمتهن زخنا منفس كريستوس براقلتوس بروخيو آمين كله زحاز እግዚአብሔር أملاخنا بروخيو آمين كل واحد كويتان عن مدحنا يسوع كريستوس بروخيو آمين كلنا متنعن منسهن زخنا منفس كريستوس براقلتوس بروخيو آمين زلالم معلن زخون نسلس قدوس آبن ولن منفس قدوس كبر مسقانا نقبال لمن كل ساعة زلالم عالم أبوتاتين حواتين من تاين من تزمس واتزن صليو እግዚአብሔር ዝለመንካ ኩሉ ይስማዕ ካህናት በኩሩ ክርስቶስ ካህናት ዝኾነ መልከ ጸዴቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገና ክፋድ ሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ልሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣሎ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ካሓድገልና أبي كذب ثلاث عاد ذكرني አሜን። قويتان خددنا نسمر قويتان خددنا نسمر قويتان خددنا نسمر عن سبب زلنا يا بفرحة እግዚአብሔር دو نبل በአማን
አነ ወልድ ቅዱስ በአማን ውእቱ መንፈስ ቅዱስ كلكم أحزاب ويسبح كل صدق زوات لأب وولد ومنفس قدوس يزياني ولا لم እግዚአብሔር መሐሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ሰዊሩናን ረድእናን ይሓልዩናን ኣቕሪቡናን ተቐቢልናን ተማዕቂቡናን ኣጽኒዕናን ክሳብ ዛ ሰዓት እዚኣ ኣብፅሕና ሕጁን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኑ ኣዝየ ኩሉ እግዚአብሔር
ጎይታና እግዚአብሔር ኩሉ ትሕት አቦን ጎይታ አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሳብ ሰዓት እውን ስለ ዘብፅሕካናን ነመስግነካ ኣለና እሱ ዋስተኩ ከመ ይምሃረነ እግዚአብሔር ወይሰላልየነ ጎይታ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደለና ነዛ ቅድስቲ ዕለት እዚያን ኩሉ ዘመን ሂወትና ናኻ ብምብራ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣን ምኽርኽባት ሰባት ምልዓል ፀላኖ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝወን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅርቢትን ኩሉ ሓይሊ ፀራእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋ ድሕነና ባልሃናን በራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ለምን ኩሉ ሰዓን ዘላለም ዓለም ኣሜን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልመና ኣለና ሰላም ለኩልክሙ ስለመንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማ ብሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምንተ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ዝን ናብዚ ጽዋዕ ዝንገጽካ ርኤ ነዚ ሕብስቲ ዝባርኮ ነዚ ጽዋዕ ዝውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ ዝንጽካ ኸውን ለውጦ ኣብዚ ጽዋዕ ዝተቐድሐ ወይንን ክቡር ደምካ ይኹን ንኹልና ንምድሓን ነብስናን ስጋናን መንፈስናን ንዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ንቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን لمن كل ساعة نزل عالم عالم آمين بمثال ثلاثة معلت ثلاثة ليتن زنبر كالو مقابر أبز برق صحل زان بيرنا لنا من إداوي ونسقها خمس جنازو كما إداوي يسيفني كديمو سنجبر رمبو قصانة عرفتن كبرن كاب عبن ولد منفس قدسن رخيب أمي ولا من كل ساعة نزل عالم عالم إذا سبلنا وريا السباب العلي بسأيو وياب العلي زهن يهون عاب لبوك إيمان بكلن كناسن سألنا حدر سجدو
ለእግዚአብሔር በፍርሃት እግዚኦ ንሰግድ ወንስየባሃከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሖይቲ መድሓኒት ዝኾነት መካራ መስቃልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩን ዘይሓደግኩምሎም ግና ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰትሩን ኩሉ ማዕሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፍኣት ልቢ ብጉሮ ኾነ ብምዝራብ ወይ ከዓ ፍልጠት ምሳእን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መብቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳታ ኣግብርቲኮ ኣይማቲካ ኣርኣያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ገብረ ኪዳን ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነፍሲ ኩሎም ሰማዕታት ኤርትራ ኣዕርፍ ንዓናን ፍርሃት ስምካ ምልኣና ቅዱስ ፍቓድካ ፍጻማ ጽንዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሂራቦኻን ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ኣለም For the peaceful and the holy things we beseech, that God may grant us peace through his mercy. For our faith we beseech, that God may grant us to keep the faith in purity. For our congregation we beseech, that God may keep us unto the end in the communion of the Holy Spirit. For the patience we beseech, that God may vouchsafe us perfect patience in all our tribulations. For the many prophets we beseech, that God may number us with them. For the ministering apostles we beseech, that God may grant us to be well-pleasing, even as they are well-pleasing, fortunate unto us a lot with them. For the holy martyrs we beseech, that God may grant us to perfect the same conversation. For our Patriarch Abba and the blessed Bishop Abba we beseech, that God may grant them length of days to be over us, that with understanding they may rightly speak the word of faith and purity without a spot, for they are defenders of the church. For the priests we beseech, that God may never take from them the spirit of priesthood, and may give them the grace of zeal and perfect unto him and to the end, and accept their labor. For the deacons we beseech, that God may grant them to run a perfect course, and saw them nigh unto him in holiness, and remember their labor and their love. For the assistant deacons, the agonists, and the singers we beseech, that God may grant them to perfect the diligence of their faith. For the widows and the bereaved we beseech, that God may hear their prayers and vouchsafe them abundantly in their heart the grace of the Holy Spirit, and accept their labor. Lord, have mercy upon us. For the virgins we beseech, that God may crown them the crown of virginity, and that they may be unto God's sons and daughters, and that he may accept their labor. Lord, have mercy upon us. For those who suffer patiently we beseech, that God may grant them to receive their reward through patience. Lord, have mercy upon us. For the lately faithful we beseech, that God may grant them complete faith, which they may keep in purity. Lord, have mercy upon us. For the catechumens and the beseech, that God
may grant them good portions in the washing of the regeneration of the remission of sin, and seal them with the seal of the Holy Trinity. Lord, have mercy upon us. Honor our leader, we beseech, that God may vouchsafe him much peace in his days. Lord, have mercy upon us. For the rulers, those in authority, we beseech, that God may grant them of his wisdom and his fear. Lord, have mercy upon us. For the whole world, we beseech, that God may hasten his purpose and put into the mind of all and each desire that which is good and expedient. Lord, have mercy upon For us. them that travel by sea and by land and by air, we beseech that God should guide them with a merciful right hand, and let them enter their home in safety and peace. Lord, have mercy upon us. For the hungry and thirsty, we beseech that God should grant them their daily food. Lord, have mercy upon us. For the sad and the sorrowful, we beseech that God may give them perfect consolation. Lord, have mercy upon For us. the prisoners, we beseech that God may loose with them their bonds. Lord, have mercy upon us. For the captives, we beseech that God may restore to them their country in peace. Lord, have mercy upon For us. those who were sent away, we beseech that God should grant them patience and good instruction, and give them the complete reward for their labor. Lord, have mercy upon For the us. sick and diseased, we beseech that God should heal them speedily, and sends upon them mercy and compassion. Lord, have mercy upon For us. those who have fallen asleep in his holy church, we beseech that God may vouch them a place of rest. Lord, have mercy upon For us. those who have sinned, our Father and our brother, we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God give rain to all the places that require it. Lord, have mercy upon us. For the water of the rivers, we beseech that God should fill them unto their due, and without measure and bounds. Lord, have mercy upon us. For the fruit of the earth, we beseech that God may grant to the earth her fruit for sowing and for harvest, and all of us who ask and beseech of prayer may enlighten the eyes of our heart. Let us draw nigh and ask God to accept our prayers according to his will. Lord, have mercy upon Lord, have mercy us. upon us. ለጸሎት እግዚኦ ተሳሃለነ። ሰላም ለኩልክሙ ምስለ መንፈስከ እስግድ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ
ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ ተጾርሽ እሳት ብሩክ ዘነሳ መቅደስ ዘይዘር ኃጢአት እግዚአብሔር ቃል ዛይረገ ላቦሆ ርእሶ ዕጣነ ወመስዋዕተ ስሙረ ንሰግለከ ላቦከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኀንከነ እግዚአብሔር ምሳቅዩ ፍረኻርሶም ብሩኽ እዩ ኃጢአትና ሓድገና አሜን። ይደልዎም ለአብ ወወልድ ወመንፈስ ቅዱስ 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 አሜን። ይደልዎም ለአብ ወወልድ ወመንፈስ ቅዱስ
ይደልዎም ለአብ ወወልድ ወመንፈስ ቅዱስ አሜን። ይደልዎም ለአብ ወወልድ አሜን። እፍቲ ኃጢአተ ኩሉ ህዝብከ ዘአፍቅሮን በዕለተ ወንጌል ድንግል መንፈስ ቅዱስ ካብ ዝኾነት ቅድስት ድንግል ማርያም መውላድ ዝኣምን ዘበለን ጳውሎስ ከም ዝበሎ ክሳኣቲ ሓድሽ ምጽኣት ጎይታና ፍሉይ ይኹን። ቃላይ ጢሞቴዎስ ምዕራፍ 2 ካብ 1 ክሳብ ፍቅሪ 13 ኣታ ወደየ እምባርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንሓሎት ክምህሩ ዝስከኣሎም እሙናት ሰብ ሕድር ይሓቦም። ከም ንፉ ናይ ክርስቶስ ኢየሱስ ኣከይታይ ምሳ ኮንካ መከራ ጽገብ ኣከይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ የስምሮ ኢሉ በናይ ምነብሩ ዘጠላለፍ የልቦን። ከምኡውን ሓደ ኣብ ስፍራ መቃለሲ ኮይኑ ዘቃለስ ከምቲ ሕጉ ገይሩ እንተዘይተሓለስ ኣክሊል ዓወት ኣይረኽብን እዩ። እቲ ዝዓዩ ሓረስታይ ካብቲ ፍርየ ቅድም ግዲኡ ክወስድ ይግባኦ እዩ። እግዚኣብሔር ብኩሉ ኣእምሮ ክህበካ እዩ እሞ ነዚ ዝበሎ ዘለኹ ኣይስተብህሎ። ነቲ ሃብ ወንጌለይ ካብ ዘርኢ ዳዊት ዝኾነ ካብ መውታት እውን ዘትንሣእ ኢየሱስ ክርስቶስ ዝክሮ ብዛዕባ እዩ ከም ግባር ክፉእ ተኽየፂረ ክሳብ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላክሲ ኣይሰርህን እዩ። ስለዚ ምእንቲ እቶም ሁርያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሃን ምስ ናይ ዘለዓለም ክብሪ ምእትን ኸርቡ ንኹሉ እገዝ ኣለኹ። እሙን ቃል እዩ። ምሱ እንተ ሞትናስ ምሱ ከዓ ብሂወት ክነብር ኢና። እንተ ተዓገስና ምሱ ሓ ክነግስ ኢና። እንተ ሓድናዮ ንሰውን ክህደና እዩ። ንሕና እንተ ጠለምናዮ ንሱ ርእሱ ክህድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። 2 Timothy chapter 2 verse 1 through 13. You then, my son, be strong in the grace that is in Christ Jesus, and the things you have heard me say in the presence of many witnesses, entrust to reliable men who will also be qualified to teach others. Endure hardship with us like a good soldier of Christ Jesus. No one serving as a soldier gets involved in civilian affairs. He wants to please his commanding officer. Similarly, if anyone competes as an athlete, he does not receive the victor's crown unless he competes according to the rules. The hard-working farmer should be the first to receive a share of the crops. Reflect on what I am saying, for the Lord will give you insight into all of this. Remember, Jesus Christ, raised from the dead, descended from David. This is my gospel, for which I am suffering, even to the point of being chained like criminals. But God's word is not chained. Therefore I endure everything for the sake of the elect, and that they too may obtain the salvation that is in Christ Jesus with eternal glory. Here is a trustworthy saying: if we died with him, we will also live with him. If we endure, we will also reign with him. If we disown him, he will also disown us. If we are faithless, he will remain faithful, for he cannot disown himself. ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሳይከ አክሊለ ሰአል ወጸልይ
تنزل لصلوت እግዚኦ ተሳሃለነ ምስለ መንፈስከ ያዕቆብ ምዕራፍ 5 ዕድራፍ 1-9 ኣቱም ሃብታማት እስኪ ሕጂኸ በቲ ዝመፀኩም ዘሎ መንደራ ዋይ ዋይ እናበልኩም ብኸዩ ሃብትኹም መሽሚሹ ንኽዳንትኹም እውን ብልዒ በሊዕዎ ወርቅኹምን ብሩርኩምን መሪቱ እቲ መምራቱ ከዓ ክምስክረልኩም እዩ ንስድራኹም እውን ከም ሓዊ ክበልዖ እዩ ኣብዘን ዳሕሮት መዓልትታት መዝገብ ኣኪድኩም ኣለኹም እንሆ ውዕለት እቶም ገርሁኹም ዝኣፀዱ ኣየይቲ ንስኻትኩም ከዓ ዘይገደድኩምዎም የእዊ ኣሎ ኣብያት እቶም ኣፀዶ እውን ኣብ እዝኒ እግዚኣብሔር ፃፃቦት በፂሑ ኣሎ ኣብ ምድሪ ሓንኩምን ጥዒምኩምን ከም ብመዓልቲ ማሕረዲ እውን ልብኹም ኣስቢሕኩም ፈሪድኩም ነቲ ጻድቕ ቀቲልኩምዎ ንሱ ኣይጸረረኩምን እዩ እምበኣርሲ ኣውሃተይ ክሳዕ ምጽኣት ጐይታ ተዓንገሱ እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ ኣኸዛን ማይ ጽብሓትን ክሳዕ ዝረክቡን ይዕገስ እዩ ንስኻትኩም ከዓ ምጽኣት ጐይታ ቀረባ እዩ እሞ ተዓገሱ ልብኹም እውን ኣጽንዑ ኣሕዋተይ ከይትፍረዱ ኣብ ንሓድሕድኩም ኣይትብሉ እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ James chapter 5, verse 1-9. Go to now, ye rich men, weep and howl for your miseries that shall come upon you. Your riches are corrupted, and your garments are modern. Your gold and silver is cankered, and the rust of them shall be a witness against you, and shall eat your flesh as were fire. Ye have heaped treasure together for the last days. Behold, the hire of the laborers who have reaped down your fields, which is of you kept back by fraud, cried, and the cries of them which have reaped are entered into the ears of the Lord of Sabaoth. Ye have lived in pleasure on the earth, and have been wanton. Ye have nourished your hearts as in a day of slaughter. Ye have condemned and killed the just, and he doth not resist you. Be patient, therefore, brethren, enter the coming of the Lord. Become the husband, wait of the precious fruit of the earth, and hath long patience for it, until he receives the early and the latter rain. Be yet also patient, stable your hearts for the coming of the Lord. Grudge not one against each other, just be condemned. Behold, the judge standeth, behold the door. ኣብዚ ዓለም ዘለና ይትፍተዎ ምስለ መንፈስከ መሰረት ሕጊ ካብ ዝኾኑ ጸሓን ሃዋርያት ተረኽበ እዚ ዜና ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ካይማት ካርያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል ኣብ
የማነ ብርሃን ገብረ ኪዳን ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ስለ ኩሎም ሰማዕታተ ኤርትራ ግብረ ሐዋርያት ምዕራፍ 14 ካብ ቁፅሪ 14 ክሳብ 20 ግናኸ ጳውሎስን በርናባስን እቶም ሐዋርያት እዚ ምስ ሰምዑ ክዳውንቶም ቀደዱ እና ጨደሩ ከዓ ናብቶም ህዝቢ ጎየዩ እናበሉ አቱም ሰብ ንምንታይ ዝነገር እዚ ትገብሩ ንሕና ድማ ከማኻትኩም ዝፍጥረትና ሰብ ኢና ካብ ዝኸንቱ ነገር ናብቲ ሰማይ ምድርን ባሕርን ኣባታቶም ዘሎ ኩሎምን ዝፈጠረ ህያው ኣምላክ ክትምለሱ ነበስረኩም ኣለና ንሱ ብዝሓለፈ ወለዶ ንኩሎም ኣሕዛብ መመገዶም ይኺዱ ሓደጎም ምስናይ እዚ ከዓ ጽቡቕ እናገበሩ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹምን بمبلغن حقوسن نعزقبه رؤسو بزي مسكر أي حدقن إزي إلم كيسو ألم نتمزب بحيل قدل كالكالوم أيهود كاب أنسكيان كاب إيقونيمن مسؤو نتمزبي حبابيلوم نبعولوس دما بدار بأمني فتصفصوو زمتا مسيلوم كاب تغتمان وصائي قوتتوو እቶም ደቀ መዛሙርት ኸቢቦም ከለዉ ከዓ ብድድ ኢሉ ናብታ ከተማ ኣተወ ንጽባሐይቲ ከዓ ምስ በርናባስ ናብ ደርቤ ከደ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ أبهازي كل عالم قدوس أنت والد واحد زانت قلاب يا قدوس أنت منفس قدوس زتأمر كله እግዚአብሔር አምላኽና መስዋዕት አቦና አብርሃም ኣብ ክንዲ ይስሐቅ ወዲ በጃኹም መጋዕዳ ለኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዛዕታን ዘንተቐበል ኣብ ኩሉ ድማ ብዘይሳሓልኻ ንምሕረትካን ካብ ላዕሊ ላእኸልና ካብ ኩሉ ፀየፃን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ሰላም ለኩልክሙ ለመንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና ስናት ቅዱስ ጉባኤን ሃዋርያት ርትዕት ባህበ እግዚአብሔር አሜን ጎይታ ይቅረበለና ኣለና ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳት ናባ አንጦንዮስ ዘክሮ ንብፁዕ ጳጳስ ናባ መቃርዮስ እውን ዘክሮ ጎይታ ሃይማኖቶም ቁኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም አባ አንጦንዮስ ብፁዕ ሊቀ ጳጳስና አባ መቃርዮስ በኩሉም ጳጳሳት ኤጲስቆጶሳት ቀሳውስት ዲያቆናት አሜን ጎይታ ይቅረበለና ጎይታ ንማሕበርና ዘክሮም ባርኮምን ቅድስን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ናዴታትና ንሓዋትና ንሓትና ንዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ካብ ድሕርያና ዝመጽእ ሰናይ መዋዕልሃ አሜን ጎይታ ይቅረበለልና ድሕነትን ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና አሜን ጽድቂ ብርሃን
ዝኾነ ክርስቶስ ኣምላኽና ዝወለድ ክልና ደስ ይበልኪ ደስ ይበልኪ ኦንእትት ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስት ንጽሕት ወላዲተ ኣምላክ ሓጢኣትና ክሓድገልና ናብ ጎይታና ና ኢየሱስ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦንእትት ድንግል ኦንእትት ድንግል ደስ ይበልኪ ደስ ይበልኪ ባህሪና ተምኩሕቲ ዝኾንኪ ደስ ይበልኪ ደስ ይበልኪ ናማንኤል ኣምላኽና ዝወለድ ክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቒ ዝኾንኪ ምሕረት ገይሩ ምእንቲ ክዝክረና ናብ ጎይታና ለምንልና አሜን ውእቱ ጊዜ ባርኮት ወዝውእቱ ጊዜ ጣኑሮይ ጊዜ ሰባቱ ለመድኃኒነ መፍቀሬ ኢየሱስ ክርስቶስ አንቲ ማርያም መዘውስተ ከርሳ ዘይትመዓዝም ኩሉ ዕጣን ለወለደቶ ኢየሱስ ክርስቶስ ንሆንስ ክደቶ ወነቀብ ትእዛዛቲሁ ከመ እስራኤል ናታዊን ምሕረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ልቦና ለዳዊት ወጥበብ ለሰላማነ ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ መራሁት ለአቡነ ጴጥሮስ ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ፍረስት ማርያም መዘውስተ ከርሳ ዘይትለዓል እምኩሉ ዕጣን መጻወት ተስተከወኒ ማርያም ለማይደረ ፍቁር ወዶ ሕግ ለሙሴ ወክህነት ለአሮን ተውሂቦ ዕጣን ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ይጸርዎን ዘይብሉ መድኃኒነ እስመ መጻእከ ዋዳን ገነት ተሳለነ ቅዱስ ቅዱስ ኃያል
ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ ኦ ጎይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፍልተንሰር ምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ንሕያዋን ሙታንን ክፈርድ ከም ብሓድሽ ዝፈሩ መሲሁ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹን ይኹነልና ቅዱስ ምስለ ኩልክሙ ምስለ ለአምላክ ህልና ልበከ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ ባሮቱ ዘይርሕቕ መሳእቶም ዝነብር ነታ ብምፍርሃን ብመርዓድነት ትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዙ መሕወይ ንጸማማቶ ዝኾንካ እዮም ንመዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብልሉ ቅዱሳኑ ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘል ይዓድምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርክያ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መስተንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቅሪ ገበርካልና ማእኸል ንኾንካ ድማ ዓረግካና ጎይታ ነቶም ዝልምነኻ ስምዓዮም ጎይታ ዘምን ልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ
نمبلتا صنانع زختمات كقبل بحاتيات ندخوس محرتك انصهنا عياشو على بمنطفات ملس أبيت ماستر تنزلوا نادي إحنا قويتنا نعملنا نبرخ من قصنا كايمون خلنا تقوخنا نام ولا كل كون سوانا اسمع لك اكزيو أملاكنا من قص برو ملائكة السماء بشرانا قالوا بسلس وأكلوا بأمان يلسموا مريم ولادتهم حرام لخيم حرنا يقربها لا ملاخ يقرب لنا سلام كم زحدر سلام يعلنا صلوتنا مسواتنا يقبل لنا بحق ونقل يقمنا نفسات أقبلتك وعيماتك أرأيا سلاسي داويت قبر إيسوس تكلا هيمانوت قال عب يمان برهان قبر كيدان قبر تنسى بسرات قبريل ولدت ميكائيل ولدت أجزي ولدت قبريل ولدت قبريل ولدت إيسوس ولدت مريم نفس ما بحق فابراهام يسحق يعقوبنا نبرلنا نزحزن مصنعن عنفسكا سددلنا موت مخنا فلتنا عجل ما እግዚአብሔር አምላክና በየማን ካትቀውም ድምጽ በሰራት ካን ዑና ያበይ ብሩኻት ዝብል ተሰምዕ ነፍስ ሒዝና ክንርከብ ድማ ይትግደፈና ህፃን ይዕቤልና ወለድኻ ዓቅበልና እግዚአብሔር አምላክና ነቶም ዝሓሞም ፈውሰልና ተኣስሩ ፍትሓልና ፈሒሎም ዘለዎ ክብልና ጠምየም ዘለዎ ኢድካ ይድበረኸ ዘርግሓሎም ልብ ስጋውያንን መንፈሳውያን መራሕትና ተንክፍሞ ناب هيوت نافقرنا ناب سنيت ناب حادنت ناب دحنت كمرحنا دم እግዚአብሔር አምላክና መገደም ከተቀንዕን ልምነካለና نعلم بملتايد كايد محرز زرق حلانا هاجرنا نهزبنا سلام كان رديت كان وردلنا كمتنا هواريا زمهر كاي يمصلوت اب سمايات نبر ابونا نبلنا نصوعك لنا سمكاي قدس منقستخا تمصا وادكا خمتا بسمايكم ودما مدر يكون نعيلت انجيرانا لو مهابنا نحن نزودلنا بدلهم كم تحرقنا لهم بدلنا بسنا حدقلنا كوكفاد احنا نمبر فتنا يتتونا منقستنا حيلن كبر نزل عالمنا تكاي مامين ودينا قدسن كل مريم من هاي قدس جبريل ملاك سلام لك له بحلنا خير دنقل بس قهون دنقل يخي عدك زيابير قويتا سلاوي سلام لك له نسخي خوان نسبر قديخي برمها تنكم برخي وعمل تسقاق زيابير مساخي وفزت دسي بلكي عاتياتنا نخار قلنا نفوت ودخي يسوس كريستوس من تانا محرد لمن لنا امين ملاخي أودنقل مريم دسي بلكي دسي بلكي دسي بلكي يا بير مساخيو صلي لنا لمن لنا غفور ودخي يسوس كريستوس حد قلنا نابن نولد منفس قدس كبر مسكانا نقبل من كل ساعة نزل عالم ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ኣእዛንኩም ብፅዓት እየን ዝበልካዮ ምናናን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና وانجيل
ጎይታ ካባኻ ንደልዮ ክንረክብ ኣብ ንጽልየሉን ኣብ ንልምነሉን ግዜ ክንዝክሮም ዘኩርና ንዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቁልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንኣኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን እግዚአብሔር እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቅድሰና ናብ ቅድስ ቤተ ክርስቲያን ምእታውና ኩሉ ሰዓት በመፍርሃን በመቅጥቃጥን መዛገልግልዎ ጊዜን በብሰዓቱን ምዘመስግንዎ መላእክት ሕብረት ዘለዎ ይግበረልና ኦ ጎይታ እግዚአብሔር አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ኸ ኦ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ወልድ ኣመስግን ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቅዱስ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለክሙ መንፈስከ ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ኩሉ ጊዜ ድማ ቅረበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና ኣቲናዮ ዘለና ዘመን ድማ እግዚኣብሔር ኣምላኽና ብምሕዳስ ሓሳብና ተለዊጥና ብመንፈስ እንዓብየሉ ናብ ሰማይ እንጥምተሉ ኣብ ክንዲ ምድራዊ ንሰማያዊ ነገር ድማ እንፅዕተሉ ግበረልና መዓዝ ዝቆረሉ ምሕረት ዝወርደሉ ኩሉ ኩነታትና ዝቕየረሉ ዘመን ግበረልና ዘመን ክጥቀመልና ዘይኮነስ ንሕና ነቲ ዘመን ክንጥቀመሉ ንስኻ ሓግዘና ህፃን ይዕብየልና ወለዲ ዓቅበልና ብሩኽን ቅዱስን ግበረልና ነብሳተ ኣግብርቲካ ሃይማቲከ ኣርአያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል ኣብ የማነ ብርሃን ገብረ ኪዳን ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ እግዚ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ብሓዘን ዘለው ድማ ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ልመሃበና ንሕና ዝበደልና በደለን ከም ዝሓደግናሎም በደልና ኣምሳና ሕደገልና ኣብ ክፋድሕና ክብርን ንዘለኣለም ናትካይማሜ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብህልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነስቲ ብርኽቲ ኢኺ ብረ ማኅፀንኩም ብረኽዩ ምልዕተ ጸጋ እግዚኣብሔር ምሳኺ ወፈስቲ ደስ ይበል ኃጢአትና ንኻድገና ነፍቱ ወልደ ኢየሱስ ክርስቶስ ምንታና ማሕት ለመነልና ኣሜን ንሆ ወንጌል መንግስተ ሰማያት መንግስቶ ወጽድቆ ዘአወፈን አወፈይኩከ መንግስተ ሰማያት ቀሪባ ሰማያት ቅረባያ ሞተነሱ መኖን አሜን አውሎጂዮስ ኢየሱስ ክርስቶስ ወዲ ኣብ እግዚአብሔር ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንገባሎም ኩሉ ሰዓን ዘላለም ዓለም አሜን ወንጌል ማቴዎስ ምዕራፍ 12 ካብ ፍቕዲ 1 ክሳብ 8
በታ ግዜት ያ ኢየሱስ ብሰንበት ብማእኸል ዝሩእ ግሩሁ ሓለፈ ደቂ መዛሙርቱ ድማ ጠሚው ሰዊት ክምሕውን ክበልዑን ከዓ ጀመሩ ጠመዩ ሰዊት ክምሕውን ክበልዑን ከዓ ጀመሩ ፈሪሳውያን ድማ እዚ ርእዮም እንሆ ደቂ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ በልዎ ንሱ ከዓ በሎም ዳዊት ዝገበሮ ንሱን እቶም ምስኡ ዝነበሩ ምስ ጠመዩ ከመይ ኢሉ ናብ ቤት ኣምላኽ ከም ዝኣተወ እሞ ብጀካ ንካህናት ጥራይ ንዕኡ ኮነ ወይስ ነቶም ምስኡ ዝነበሩ መብልዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ ካህናት ኣብ ቤተ መቕደስ ብመዓልቲ ሰንበትሲ ንሰንበት ከም ዝስዕርዋ በደል ከዓ ከም ዘይኮኖም ከ ኣብ ኦሪት ዶ ኣየንበብኩምን ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ ግናኸ ምሕረት ትፈቱ መስዋዕቲ ይኮነን እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይመፈረድኩምን ነርኩም እምበኣርስከ ወዲ ሰብ ጎይታ ሰንበት እዩ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ ክርስቲያን ተንሥኡ ኦ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ ዝሓስካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ንኩሉ ህዝቢ ንኩሎም ምእመናን ንባርኮም ንኩልና እውን ካብ ሰማያት ዝርከብ ሰላም ካፈንወልና ቦምና ህይወትና ሰላም ሃቦ ንጉ ሰላም ኩሉ ሂብካና ኢኻ እሞ ሰላምካ ድማ ሃበና እግዚአብሔር ብዘይካ ካል ንፈልጦ ስለ ዘይብልና ጥሪትካ ግበረና ዋጋና እውን ሃበና ቅዱስ ስምካ ንሰምን ንፅውዕና ኣለና ነብስና ብመንፈስ ቅዱስ ክትድሕን ኣባና ኣብ ልዕሊ ባሮትካ ኣብ ኩሉ ህዝብካ እውን ሞት ሓጢኣታ ይበርትዓና ብሓደ ወድኻ ምስኡ ምስ መንፈስ ቅዱስን ክብርን ምስጋናን ስልጣን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ቢራላይ ለኩልክሙ ለመንፈስከ
دقيمنا كلنا زحاز እግዚአብሔር አቦ ጌታና መድኃኒናን ኢየሱስ ክርስቶስ መንዘር ሰሊቃና ጳጳሳትና ባንጠኒዮስ ንልምኖ ለና ንሲመተ ክህነት ካብ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወልና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ጸልዩ በንዘር ሰሊቃነ ጳጳሳት አባ አንጦኒዮስ ርዚነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አምላኽና ኩሉ ትሕዛብ ርእስካ ባኑስ ለባንሳ ባንጠኒዮስ ደጊምና ንልመነካ ኣለና ንብዙሕ ዓመታት ንመዋዕል ብሰላምን ብፍቅርን ክትሕልወልና ካባኻ ዝተቐበሉ ሃብተ ክህነት ክህብ ኣሚንካ ዝሸምካዮ ናይ ሽመት ወርሓቱ ክሳዕ ዝፍፅም ምስ ኩሎም ኤጲስቆጶሳትን ሃይማኖቶም ቁልዕ ዝኾነ ቀሳውስትን ዲያቆናትን ልዕሊ ኩሉ ምስ ዝኾነት ምስ ናይ ሓንቲ ቅድስት ቤተ ክርስቲያን ምስ ኩሉ ፍፁም ማሕበራን ምእንታናን ምእንቲ ኩሉ ህዝብኻን ዝገብሮ ጸሎት ተቀበል መዝገብ በረኸትካ ርሕወሉ ከም ብሓዱሽ ጸጋ መንፈስ ቅዱስ ኣብዚሕኻ ንዑ ሃቦ ንህዝብኻ ምእንቲ ክባርኸሙን ካብ ሰማይ በረኸትካ ፍስሰሉ ዝርአን ዘይርአን ጸላኢ ኩሉ ናብ ትሕቲ እግሩ ቀልጢፍካ ቅፅዓሉ ናግዛኣሉ ንዑ ግና ብምስጋናን ብጸሎትን ብዘላ ቤተ ክርስቲያን ካይልካ ብሓቅን ብሰላምን ሓለወልና ብሓደ ወድኻ ምስ ንስ መንፈስ ቅዱስን ክብሪ ምስጋናን ስልጣን ብኡ ዘለካ ለምን ኩሉ ሰዓን ዘለኣለመ ዓለም ኣሜን። እግዚአብሔር አቦ ጌታና መድኃኒናን ኢየሱስ ክርስቶስ ንልምንለና ኦ መፍቀር ሰብ ካብ ርህራይኻን ልምንደልና ኣለና ጎይታና ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ዘይመክልኻልን ቅድስትን እትን ፍቓድካ ክገብሩ ናትካ ክኾኑ ጸጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኻባና እንድሓር ንዝመጽእን ሰናይ መዋዕል ሃብ ኦ ጎይታ ኣምላኸይ ተንስእሞ ጠላትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስኡ ምስ መንፈስ ቅዱስ ምኡ ዘለካ ክብርን ስልጣንን ንዘለዓለም ዓለም ንብል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተነግረና ንህላዊኡ ምኽንያት ስለዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን
ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡ ንጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረ ዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣብ ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋና ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘብ ኦሪትን ነቢያትን ፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ እዩ ንዕኡ ውዳሴን ማሕሌትን ይኹን ሎምን ኩሉ ሳዕን ዘለዓለም ዓለም ኣሜን ዘስልጣኑ ሎቱ ስብሓት ወአኮቴት እበይ ወባረኮት ውዳሴ ወማህሌት ይእዜኒ ወዘልፈኒ ወለዓለ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኹ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህናኹም ተዘይቀረብኩም ኣነ ካብ ሓጢኣትኩም ንጽሄ እመቦ ዘስተሐቀረ ዘንተ ቃል ቀሲስ ዘስተሐቀ አዝናገረ አዘቆመ በወሴ ቤተ ክርስቲያን ያምር ዋንሳ ሳላሌሁ ይንት ቡራኬ መድገመ ወይንተ ሰሪያት ኃጢአት እሳት ገሃነም ይረክም አበ እግዚአብሔር ተንስ ምስለ መንፈስከ
ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ካብ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበልዋ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ኦ ጎይታ ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅሚ ቅንኣትን ሞት ካብ እተምፅእ ምዝካረ ከውን አንጽሃና ንኹልና መንፈሳዊ ምስዓብነ ንሕድና ክንዛዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በቤናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ትለዋነ ከመ ከመ በቤናቲነ በአምሃ ቅድሳት ይቅረበሉልና ይቅረቀረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወንትመጦ እንበለ ኮነኔ እምሃብተከ ቅድስት እንተ የእቴ እንበለ ሞት ሰማያዊት ብዘይ ፍርዲ ካብ ስጋኻን ውህበትካ ስጋኻን ደምካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ቅዱስ ዮሐንስ ወዲ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራኻ በረድኤት ይሓልወልና ነዛ ዘለና ሃገሩን ሰላሙ የብዝሓላ ምስለ ነብሳታ ግብርቲዩ አይማትዩ አርያ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል አብ የማነ ብርሃን ገብረ ኪዳን ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ገብረ ትንሣኤ ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ መንፈስከ ለአምላክነ ርዱእ ይደሉ አሌሉ አልባብክሙ ሀበ እግዚአብሔር አምላክነ
أمتعنا قداسينا قداسي ملاك خم تقبلنا مسواتنا دما مسوات قداموت كم سمركا سمرلنا زمنو زمن سلام زمن متغخاب زمن عخان ندلي ولو زمن بمنفسنا عبيلو قبرلنا برهان مسكال كاب دحنا سلام بصحنا هساني عبيلنا ولد عقبلنا برخون قدسن قبرلنا نفساتا أكبر زكايمات كارا سلاسي داويت قبر إيسوس تقلاي معنوت قلاب يمان برهان قبر كيدان قبر تنسى بسرات قبريل ولت ميكائيل ولت إكزي ولت قبريل ولت إيسوس ولت مريم كلهم نفسات سماعات إرترامس أبراهام إسحاق يعقوب ننبرل نفس سماعات تنبر أبونا سمكاي قدس من قصتهم سافر كم تاب سمايكم دم أمريكم لا تنجرنا لما هبنا نحن زودنا بدلكم حدقنا لهم بدلنا أوسانا دقلنا كفارنا كل فاتحنا من قصتنا حيل كبر نزل عالمنا نزل عالمنا تكايم آمين قدس جبريل ملاك سلامتا وزيتي مريم مناي قدس جبريل سقاه وندق أدق زابير قويتا سراوي سلام لك فمن استبراتي فرخص خابن استبراتي فرخر سقوم بروخيو أو مليت سقا زابير مساخي أو فسي دستي بل حتياتنا سريلنا نفكر ودخي يسوس كأكزيو أنكا يدانا أينتنا أنسينا لبنا ولا نهلنا أوقيتا أعنتنا نباخا قنعنا تمتنا لبنا سقلنا حلنا ونالعلنا نسوم بعلو زلو كم ذا عالم كي تفتر زنبرة كسعز العالم وزنبريو وسن يبلون موداتاون يبلون زرخبو يلون زرخبون يلبون زرخبكاون يلبون زفلتكا يلبون كريكا زخيلون يلبون نرسخا بعلخا تفلت منقصخا أي ودان حيلخا دما يسعرني عبيتكاون أي حلفن يو مسقاناخا مسقانا خاي سورن نسخا سوري خا نعخا قنا خلو قلصيو منقصخا وناي ودانيو حيل خادم ما يسعرني عبيتكا وناي حلفنيو مسقانا خاي سور نسخا سوري خا نعخا قنا كلو قلصيو مجمرتا يبلكان نخلو مفصمتات قنا نسخا خا وسن يبلكان نخلو درت تقبر قنا نسخا خا كلو خاباخا كلو خاباخا كلون منتا خايو نسخا اب كلو لخا بعبيتكا دما كابل علان العوليخا ممصا ودخا نتحتا بممصا ودخا نتحتا بصحخايو من السخا بمسواركا كابرحوق رحوق يخا بمحرتكا دما نرحوقات تقربوم يخا نخلو ناي وشتي نسخا يخا نخلو ناي قدامو نسخا يخا لعلناخا باخا كدنيو حيلخا وناباخا سوريو بعلخا نبعلخا رأسخا قاردكا بعلخا نبعلخا وانت خدنكا زولدكا يودخا بزعبخا نقرنا زينا خادم سبخلنا نسوتي خابخا زتولده كما خا كم ولاديو نزل عالم زنبريو نسخا ونبعلخا بزعبو نقركانا بحق يودخا كم زخونا بقالكا مسكركا برقصكا أبو نسخايخا نعخا مسودخا يسقدلكا نعو مسخا زولدكا يو مسقانا يخون أب ما أخلون ما أكلكا ونحن تعلت أما أخلون أما أخل كانون حانت علت أما أخل ودن ولاديون حانت ساعات مقدام يلبون أبو كابولو داي عبن ولدون أب كابولو داي عبن ولدون كاباب باين إسن حلنا سبع عميق وحاسبو كابقوي أي فرس كقدم كام ملاختون كل علاي خيلنيو كاباخان وي كابود خان أمونغ ودن أب أبن بحبو كحمبس بسور دماك وص آتيو كرئيكا كحتى كان كمر مركان كوسن كم حنت تنطبي رهات نحن سوي كم قصبة عيني كفلت زخيل يلبون نملكوت عمقت زفلت هي ومنفس قدوسيو نسو بزعبه الله يخانا قرنا بزعباته وهذا خاونا ردعنا حدنت كامهارنا سلسنت كاونا فلتنا بزعبا زي بل معرنتكم زي تبتك حدنتكم زي فلال قبركم نسو نقرنا آب مسكر ولدن منفس قدسني ولدخا بزعب آبن منفس قدسني سبخ منفس قدس وين منت بحدث سلستنت
ክምለኹ ብዛዕባ ኣብን ወልድን ይምህር ነቶም ዝውድሱኻ ብምሕረትካ ጸጋኻ ሕቡእን መንክርን ምስጋናኻ ተፍልጦም ልዑላን በብመዓርጎም መላእኽቲ በብስርዓቶም ትጉሃን በብመብረቖም ኪሩቤል ብግርምኦም ስራፊኤል ብቅዳሲኦም ኩሎም ከዓ ብፍርሃትን ብርዓድን ይሰግዱ እወ ኣብ ቀረባ ንዘሎ እግዚኣብሔር ኣብ ርሑቕ ከም ዘሎ ይሰግዱ ንነጽር መለኮታዊ ሓዊ ከየንድዶም ብመብረቕ ገጾም እናጐልበቡ ሓይሊ ሃልሃልታ ከየንድዶም ናብቲ ኣብ ክንፎም እግሮም ይኸድኑ ናብቲ ኣብ ወሰን ዓለም ዘሎ ናብ ኩሉ ወሰናስን ናብ ኣርባዕቲኡ ማእዘን ዓለም ናብ ቅድሚኡ ይነፍሩ ነቲ ካብ ኩሉ ዝተሰወረ ንዕኡ ነቲ ሓደ ብብርሃን መንክርን ብዓብዪ ቃል ምእንቲ ይኩድስዎ ይጽውዕዎ በብሰራዊቶምን በብሲመታቶምን በብስርዓቶምን በብሲመታቶምን ንኣኻ የመስጉነኻ ንዓኻ ንኣብ ይሰግዱ ንሓደ ወድኻ እውን የመስግንዎ ንቅዱስ ህያው መንፈስ እውን ይውድስዎ ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ ኦ ጎይታ ብምሕረትካ ዘክረና ክንብል ንኣና እውን ምሳታቶም ብሕብረት ማዕረ ግበረና በከመ ምህረትክ አውስኦ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳት ስብሐት ይገብራውን ከማታቶም ቅዱስ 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 እግዚአብሔር ፍጹም ጎይታ ሰራዊት ከም ዝኾንካ ናይ ክብርኻ ምስጋና ሰማያትን ምድርን ሙሉእ ከም ዝኾነ ንኣምን ነመስግንን ንስኻ በይንኻ ትነብር ኣብ ቅዱስ ኢኻ ንስኻ በይንኻ ትነብር ወልድ እውን ቅዱስ ኢኻ ንስኻ በይንኻ ትነብር መንፈስ ቅዱስ ቅዱስ ኢኻ ሰለስተ ስም ሓደ እግዚአብሔር ብሕያውነትካ ኸ ንኹሎም ቅዱሳንካ ቅዱሳን ክኾኑ ሃብካዮም ብቓልካ ንኹሉ ተግበርካ ፈጠርካዮ ንኹሉ ድማ ብዘይድኻም ፈጠርካዮ ንኹሉ ከይደኸምካ ትጸውር ከየጉዘልካ ኸ ንኹሉ ትምግብ ንኹሉ ከይዕረፍካ ትሓሊ ከየጉዘልካ ንኹሉ ትህብ ከይነጸፈካ ንኹሉ ተርዊ ከይረሳዕካ ንኹሉ ትዝክር ከይደቀስካ ንኹሉ ትሕሉ ከይተጸነንካ ንኹሉ ትሰምዕ ከይወሰድካ ንኹሉ ትሓድግ ባዕድ ዘይህብዎ ክቡር እዩ ዘይእዝዝዎ ፈጣሪ እዩ ዘይሸምዎ ንጉስ እዩ ዘይነቕፍዎ ጎይታ እዩ ዘየለቅሕዎ ኣምላኽ እዩ ዘይህብዎ ሃብታም እዩ ዘይውዳእ ወሃቢ ኣብ ኩሉ ዘለኻ ክንሰምዖ ብንኽእሎ መጠን ብዛዕባኻ ነገሩና ንወድኻ ናባና ሰደድካዮ ካባኻ ከይተፈልየ ድማ ናባኻ መፀ ካባኻ ከይተነቓነቐ ሰብ ኮነ ብባህሪኡ ኣባኻ ከይተፈለየ ኩለንትኑ ምሳኻ ከሎ ናባና ሰደድካዮ ኣብቲ ንስኻ ዘለኻዮ ኣብኡ ኣሎ ኣብ ምድሪ ምስ ወላዲኡ ከሎ ኣብ ሰማይ ተቐመጠ ኣብ ላዕሊ ከይጎደለ ኣብ ታሕቲ ድማ ከይተወሰኾ ወረደ ሰብ ኮነ ከይተወሰነ ድማ ማህፀን ተፀንሰ ከይተኣከበኻ ኣብ ማህፀን ሓደረ ንኹሉ ስጋዊ ፍጥረት ዝፈጠረ ንሱ ድማ ኣብ ማህፀን ነበረ ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ ስጋ ተዋሃደ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ ካብ ስውር ናብ ገሃድ ተወልደ እቲ ንህፃናት ኣብ ማህፀን ዝስእሎም ህፃን ኮነ እቲ ብርሃን ዘልብስ በጭርቕቲ ተጠቕለለ ከም ምስኪን ኣብ እንዳድኻ ሓደረ ከም ንጉስ ከዓ ካብ ርሑቕ ገጽ በረኸት ኣምፅእሉ ሃዋርያት ለኣኸ እቲ ንላሕሚ ጎይቶኦም ከም ዝፈልጥ ዝገብሮ ኣብ ደንበ እንስሳ ደቀሰ ከም ህፃን በኸየ ጎይታ ኩሉ ስለ ዝኾነ ሰገድሉ እግዚአብሔር ዝገብሮ እናገበረ ከም ሰብ ተመላለሰ ከም ሰብ ብፍቓዱ ጠመየ ኩሉ ዝኽእል ስለ ዝኾነ ግና ካብ ንእሽቶ ሕብስቲ ንዝጠመዩ ብዙሓት ሰባት ኣጽገበ ከም ምዋቲ ሰብ ጸምአ ንኹሉ ወሃቢ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ ከም ሰብ ደቀሰ ከም ፈጣሪኻ ነቂሑ ንንፋሳት ገሰጾም ከም ትሑት ደኸመ ከም ልዑል ድማ ኣብ ልዕሊ ማይ ከደ ከም ግዙእ ሰብ ርእሱ ፈግእዎ ጎይታ ኩሉ ስለ ዝኾነ ከዓ ካብ ባርነት ሓጢኣት ሓራ ውፃና ንኹሉ ተዓገሰ ብምራቑ ንዕውራት ዝሐውዮም ክነሱ
ምራቅ ርኩሳት ተቀበለ ቅዱስ መንፈሱ ንሃበና ነቲ ሓጢኣት ዝሓድግ ሓጥእ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ንሓጢኣት ምእንቲ ክስዕር ኣብ ዕንፀይቲ ተሰቕለ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቆፅረ ብፍቓዱ ሞተ ፈቲው እውን ተቐብረ ንሞት ምእንቲ ክቐትሎ ድሞተ ንምዉታት ምእንቲ ህይወት ክህቦም ሞተ ንዝተቐብሩ ከተንስኦም ተቐብረ ንህያዋን ምእንቲ ክሕልዎም ንርሱሓት ከንጽሖም ንሓጣን ከጽድቆም ንዝተዘወርዉ ክእክቦም ንጉጉያት ናብ ክብርን ምስጋናን ክመልሶም ሞተ ጎይትነትን ክብርን ምስጋናን ንዘለዓለም ንዓኻ ይኹን ውስተ ጽዋህን ነጽሮ ካብ ወገን ሙታት ዘተንሳኻዮም ካብ ወገን ህያዋን ዝሓለኻዮም ካብ ወገን ርኩሳት ዘንጻኻዮም ካብ ወገን ሓጣን ዘጽደቕካዮም ካብ እተበተኑ ዝኣከብካዮም ካብ ጉግያት ዝመለስካዮም ንዓኻ ምእማን ይግባእ ኣሜን ንሰግደልካን ነመስግነካን ቃል ምኽርን ነገር ጥበብን ኢኻ መዝገብ ረድኤትን ማህደር ደስታን ኢኻ ናይ ረብሓ ፈልፋለ ዓይኒ ማይ ዓይኒ ትንቢት ዓብዪ ውሒዝ ብሃዋርያት ምስጉን ቀላይ ክብሪ ናይ መንግስቲ ጌጥ ንኻህናት ንጹሕ ኣኽሊል ንጉስ ብሩህ ኣኽሊል ኢኻ ንዕኡ ንዝሰግዱ ናይ ምስጋና ፈልፋለ ብርሃን ክብሪ ኢኻ ዘይተኣልመ ልብሲ ዘይተፈትለ ክዳን ናብ ኣቦኡ ዘብጽሕ መገዲ ናብ ወላዲኡ ዘእቶ ኣፍ ደገ ዝተጋህደ ሕቡእ ወርቂ ዝተረኸበ ዕንቁ ኢኻ ዝረብሕ ቅርሺ ብሩር ዝተኸዕበተ ወርቂ ንሓሩጭ ዘብክዖ ማይ ብሕቕ መቐራቱ ንዝጠፍአ ዘጥዓመ ጨው ኢኻ ንጸልማ ዝሰደደ ብርሃን ንኹሉ ዓለም ዘብርሆ መብራህቲ ዘይነቃነቕ መሰረት ዘይፈርስ መንደቕ ዘይስበር መርከብ ዘይስረቕ ማህደር ሰናይ ኣርዑ ትፈክት ጾር ንስኻ ኢየሱስ ክርስቶስ ንኣቦኡ ሓይሉን ጥበቡን እዩ ንኹሉ ዝሓሊ ንኹሉ ዘጽግብ ንዕውራት ምእንቲ ክርእዩ ብርሃን ዝህቦም ንዝተዓጽዎ መሳኹቲ ዘርሑ ንጸማማት ትሰምዕ ሰኪዑ ዘስምዖም ካብ ሰብነት ለምጽ ገፊፉ ናይ ስጋ ማእሲ ዘልግስ ንዝተሰለለ ቅልጽም ኢድ ዘጥዒ ንሓንካስ እግሪ እውን ዘኽይድ ነፍሲ ናብ ኣካላት ዝመልሳ ንመንፈስ እውን ኣብ ማሕደራ ዘንብራ ብጭፍራ ኣጋንንቲ ገይሩ ንመጓሲ ሓሰማታት ዘስጥም ካብ ድኽምቲ ነፍሲ ከዓ ሕማም ዘርሕቕ እዩ ፀሓይ ጽድቂ ካብ ኣኽናፍካ ይወፅእ እወ ናይ ረብሓ ፈልፋሊ ፀሓይ ጽድቂ ኢኻ ንኣኻ ምስጋናን ክብርን ጎይትነትን ንዘለዓለም ዓለም ዕለተ ነበሮ ተንሥኦ ምስጋና ምእንቲ ክቅድስ ንንስሓ ነፍስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና እዚ እነቕርበልካስ ወርቅን ብሩርን ኣይኮነን ንዓመፃን ሓጢኣትን ዝኾነ ክቡር ዕንቁ እውን ኣይኮነን ዝበልዕ ኣልባስ ኣይኮነን መዝስዕሮ መጓሰ እውን ኣይኮነን ዝተጠፈ በጊዕ ኣይኮነን እንታይ ዳ እቲ ብሞቱን መጓሲኡ ዘድሕን ባዕሉ ዘሕወየናን እዩ እቶም ብኡ ኣሚኖም ክድሕኑ ዝነበሮም ነቲ ዘድሕኖም ዝኽሓድዎ ግና ህይወት ኣይረኽቡን እዮም ናትካ ካብ ናትካ ግና ንትስብኢትኻ ነቕርብ ኣሎና ንዓኻ ንመለኮትካ ነቕርብ ኣለና ንዓኻ ኣብ ቅድሚ ምእመናንካ ስለተገለጽካ ስጋኻን ደምካን ነቕርበልካ ኣሎና ምእንትታ ካብ ሞት ብኣኻ ዝደሓነት ቅድስቲ ቤተ ክርስቲያንካ ኣብ ቅድሚ ህላዊኻ ነቕርብ ኣለና ንስኻ እውን ብደምካ ሓራ ምእንቲ ኸተውፃኢኻ ኣብ መጋባእያ ምእንቲኣ ተጸፍዓኻ ናብ ሰማያዊት ከብካብካ ክሳዕ እተኣቱ ብመስቀልካ እትሓጽር ብምስቃልካ እውን ካብ ማእኸል መከራት ትሕሎ እያ ምእንቲ ኩሎም እቶም ከም መለኸት ድሃዮም ዓዋቢሎም ናብ ኩሉ ክሕደት ኣሕዛብ ልደትካ ዝሰበኹ ቅዱሳን ነቢያትካ ምእንቲ ኩሎም እቶም ንምድሪ ኣሕዛብ ብዕርፊ መስቀልካ ዝሓረስዋ ናብ ኩሉ ወሰን ዓለም ከዓ መዝገብ ቃልካ ዝዘርኡ ሃዋርያት ምእንቲ ኩሎም እቶም ዝሰዓሩ ንጹሃት ኣመንቲ ምእንቲ መጓሳኻ ክብሉ ከም ኣባጊዕ ተኻልሉ ዝበልዕዎም ሰማዕታትካ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍተሎም መኽሊቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕፅንቶኦም ዝሓለዉ ካህናት ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልግሎቶም ዘቐልጠፉ ዲያቆናት ምእንቲ ኩሎም እቶም ሰናይ ኣገልግሎት ዝወፈዩ ንህዝቢ ዝመሃሩን ኣናጉንስሳውያንን ምእንቲ ኩሎም እቶም ብእምነት ተዓዊቶም ዝሞቱ ነገሳት ምእንቲ እቶም ነዚ ሓላፊ ዓለም ጸሊኦም ሰማዊ ኸብካብ ዝፈተዉ ወራዙቱን ደናግልን ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ
نفسهم نابخا حلفهم ذهبوا قد لمن زسلتوا بسناي سمكا زتعوتوا قدسان ونم انت كلهم تم كابز علم زي زحلفوا أبوتاتنا ناديتاتنا نحواتنا نحاتنا دما نسخا مذكرت أمام قدمي خاط قبر اللهم من انت كلهم تم بتمكات لعلتي بيت كريستيان كا زتولدوا أبقد لهم كتحقسوا من أخليل كم زرخبوا كتقبروا من انتي كلهم اتم بخينات تقتلون زتمارخون أبوتاتنان أديتاتنان أحواتنان أحاتنان مأنتي دخاتاتن مساكنين مأنت مبلتاتن زختاماتن نلمنك لنا أريا سلاسي داويد قبل يوسف تكل هيمانوت كالعاب يمعنى برهان قبل كيدام بسرعة جبريل ولا ميكائيل ولا تجزي ولا جبريل ولا جبريل ولا يوسف ولا مريم قبل تنسعي او قويتا مأنت دخوم أقل قال يخا بزي ما أنا يبسقخات سوى خانن زي قبع نخنا السبق المي خاز قرب كانن أبق المي مسوي إخا تابوتك بمحرتك زقوم كانن زعب خانن زلعل كانن حتياتي كسر يلي حتيات زبغا تحدق لمنكا ما انت زي ما حبر زون بسقخا خبارخ دغمات كصنعو قسلات كزننو حتان كصدقو وتم زنسحو كصدقو صدقان كحلو ابصبا زلو كرهوام ጭንቃት ከዕርፉ ዝጓሃዩ ክጸናንዑ ተስፋ ዝቀበጽ ክድሕኑ ዘኽታማት ከዓብዩ ሕሙማት ከሓብዩ ጉጉያት ክመለሱ ጥፋኣት ክቐርቡ ተማብ ቀረባ ዘለው ክሕለውን ልምነካን ንምሕፀነካን ምእንቲ ኩሎም ተማብ ቅድሚኻ መጺኦም መዘከርታኦም ክገብሩ ዝደልዩ ንስኻ ንኹሉ ትፈልጥን ንኹሉ ትምርምርን ኢኻ ምእንትቲ በብዓመቱ ዝሕፈስ ናይ ኣዝርእቲ ፍረ ኣእኻል እውን ብምሕረትካ ክባረኽ بكم مهرتك لكن وكبك بك مهرتك لكن وكبك بمحرتك أكل كتبن من تقول زم نزم ذكرت قربان زم صوخا مبصعهم كتقبل لمن كلنا من تتم محتم كاز تقبلون كابزها قرز حمام زخون علم وصيومنا بهاجر دستاز زبصحون أبتي كبكاب بعلكا كاتون أبوخا أخليلكا كقبلون أبتنا إذا العالم محدر يوم أبتان السخا بعلخا فتاري أنها ناسيان زخون كهاجر كعرفون من تغلم توم سب مخانم زتقاقين زبدلون أبكد ميخا قيموم زلو يغربها للوهن تسفو من السخاق زيابير زلزخونكا حاتياتهم كتسر يلوم أبسامون جيقو من كتحاد قلوم من تغلم توم سمو من نفلطة من زي نفلطة من سوات ناخا قهدن تفلطون يخمو مذكرتهم بقويتا إيسو كرسوس أبكد ميخا يخون بنت بصي وقدوس رسالك عن باباسات أبا أنطونيوس وبصو باباسنا أبا مقاريوس انزياقوتوك بصلوتهم وبصلوتهم استيفانوس قدامي سمايت زكرياس قاهن ويوحنس مطمق ثلث قدوس أب ولد منفس قدوس فقرات كريستيان زغون زبغا ببرخة سماويان مدراويان مبارك ጸጋ መንፈስ ቅዱስ ናባና ለአግና ቅዱስ ቤተ ክርስቲያን አብ ደገታት ምሕረትን በሃይማኖትን ከም ዝርሐው ጎረልና እምነት ቅዱስ ሥላሴ ኻውን ክሳዕ መወዳዕ ሰዓሰን ፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሞስ በኻብ ፀሓዮም መፈውሶም መገሻን ዝኸዱ ቦታትና ናዴታትና ናሕዋትና ናሓትናን ብቁን መገዲ ምርሓዮም ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ
كم متن صقخا ناي زعمه زي افرو مدرو مبارك ابغص مدر خا زوتر حغوس انتدلان غبرلنا سلام كاسنا علنا كل غزينا انا سناي ነገር ከሐስብ ልብ ጽናዓት ኃያላት ዝኾነ መለስ كل ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንት ቤተ ክርስቲያን ሰላም ሃብ ወአምላኽና ነፍሶ ከበብ ስማ አብቀን ኃያላት ዝኾነ ሰላም አብዛሐለም ብቁና ሃይማኖት ኮይኖም ዝመቱን زعرፉ ነፍሳት አቦታትና ናዴታትና ናህዋትና ናሐትና ናዓርፍ አርአ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል አብ የማነ ብርሃን ገብረ ኪዳን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ እግዚ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነፍስ ሁሉም ሰማዕታት ኤርትራ ዓርፍ ክርስቶስ አምላክና አብ ኢየሩሳሌም ሰማያዊት ዋጋኦም ከፍሎም ብዕጣን ብቁርባን ብወይኒ ብመረም በመብራት መጋረጃ በመጽሐፍትን ባባት በአቅሑ ቤተ መቅደስን ዘሐልዩ ባርኽ ኦ ክርስቶስ አምላክና ምሕረት ንምርካብ ኣብ ዝምሳና ተኣኪቦም ዘለው ኩሎም ረሓረሓሎም ኣብ ቅድመ ፍሬን መደንገፅን መንበርካ ምጽዋትን ዘቕረብልካ ኩሎም ተቐበለሎም ተጨነቐ ሰብነት ኩላ ኣሓጉስ ብጽኑ ማዕሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላክና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ በሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እምባርኽ ኦ ጎይታ ህዝብኻ ኣድሕን ርስኻ እምባርኽ ኦ ጎይታ ህዝብኻ ኣድሕን ርስኻ እምባርኽ ክሳዕ ዘለዓለም ሓልዎምን ኣዕብዮምን مهرم እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ነዚኣቶም እንኹሎም ኦ ጎይታ ነዚኣቶም እንኹሎም እንዘክር ነብሶምዓን ዓረፍ ኣብቲ ዝለምለመ ዕረፍቲ ዘለዎ ኣዳራሽ ገነት ኣብ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም ኣብቲ ብመራሕቲ ብርሃን መላእኽትኻ ናብ ቅዱሳት ኣዳራሽካ በቲ ተፍቅሮ ወድኻ ጎይታና ኢየሱስ ክርስቶስ ኣኽብሮም ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ከመ ተዘከርዎ በአሳዊ ዘያማን ያዛሎከ ዲበ ዕፀ መስቀል ቅዱስ ኣብታ ዘተሓዝዎ ለይቲ አንስኦ እደዊክሙ ቀሳውስት ንሱ ባዕሉ ክቐትልዎ ፈቐደ ብቕንዋት ከሕምምዎን ናይ ቅንዋት ስቃይ ክዕገስን ፈተወ ከመይ ንቤተ ክርስቲያን ብደሙ ሓራ ኸውፃእ ንህዝቡ ከዓ ብመስቀሉ ከንፀፅንዖም መሰዊኡ እውን ክሃንፅ ንጣዖታት ክነቕሎም ንካህናት ክሓርዮም ንጠንቆልቲ ክብትኖም ፈተወ ንምኹራብ መፍትሒኣ ንቤተ ክርስቲያን ከዓ ምሕፀይኣ ክኸውን በተን ቅዱሳትን ብፅዓትን ኣዳው ሕብስቲ ኣልዓለ ናምን ከመ ዝንቱ ውእቱ አማን ኣመስገነ ባረኸ ቆረሰ ንደቀ መዛሙርቱ ድማ እዚ ከምዚ እናበለ ሃቦም እዚ ስጋይ ብልዕ ሓቂ እዩ
ዝበልዖ ኣይመውትን እዩ ተቐበለኻ ኣይጠፍእን እዩ እሞ እንኩ ኩልኹም ካብኡ ብልዑ አሜን አመስገን ባረኸ ዝፅዋዕ እዚ ናይ ሓድሽ ኪዳን ስርዓት ደመይ እሞ እንኩኩልኹም ካብኡ ትተዩ ይበሎ ነቶም ዝሰግድሉ ኩሎም መንክርን ተኣምርን እዩ ነቶም ሰቐልቲ ከዓ መውቀሲ መጋባእያ እዩ ሓጢኣት ምስ እስራይ ምእንቲ ናይ ዓለም ህይወት ብሞቱ ዝኸበረ ብስቕለቱ ዝተሓትመ ብደሙ ዝተጻሕፈ እዩ ክሳዕ እትጋብኡ ከዓ ተስካረይ ከም ዝግበሩ እዝየኑ ሞተከ እግዚኦ ወትንሣኤከ ቅድስት ናምን ዕርገተከ ወዳግመ ምጽአተከ ንሴብሐከ ወነአምነከ ንስእለከ ወናስተብቅዓከ ኦ እግዚእነ ወአምላክነ ጎይታ መዘከርታ ሕማማትካ ክንገብርን ኣብ ትንሣኤኻ እውን ክንካፈልን ንዝተጋባኣና ንሕና እውን ጎይታ ኣምላኽና ንልምነካ ኣለና እዛ ሕብስቲ እዚኣ ኣብ ማእኸል እምባን ኩርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ሕብስቲ ከም ዝኾነት ከምኡ ከዓ ንኣና ካብ ኩሉ ናይ ሓጢኣት እኩይ ሕሊና ፈሊኻ ናብ ፍጹም እምነትካን ብመለኮትካ ኣጋባኣና ኦ ጎይታ ናይዚ ወይን እዚ ምስ ማይ ምሕዋስ ሓደ ካብ ሓደ ክፍለ ከም ዘይከኣል ከምኡ ከዓ መለኮትካ ምስ ሰብነትና ሰብነትና ምስ መለኮትካ ዕብየትካ ብትሕትናና ሓደ ይኹን ዕብየትካ ምስ ትሕትናና ሓደ ይኹን ነዚ ቁርባን እዚ ንዝኽሪ ጽድቂ ኣብ ቅድሜኻ ተቐበለልና ከም ናይ ኣብየል ንጹህ መስዋዕቲ ነቕርበልካ ኣለና ከምኡውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመርካሎም ናይ ዘለኣለም መዘከርታ ዘለዎም ኮይንና ንቕርበልካ ኣሎና ከምቲ መስተውዓሊ ዝኾነ ንኹን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለውሃትን ሕያው ሕያወትን ርስትን ሰናይ ዕድልን ምእንቲ ክትቦም ብሕያውነትካ ዝዕበኻ እዮም ከም ኩሎም እቶም ህይወት መንግስተ ሰማያት ክትቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣሎና ምስቶም ሰናይ ዝገበሩ ብንጽህና ዝወፁ ብጽድቂ ዝነገሱ ለውሃት ኣቦታትና ኣብርሃም ይስሐቅን ያዕቆብን ምስ ባርያኻ ሙሴን ኩሎም ብፍርሃት ዝሰበኹ ዝኸብልካ ነቢያትን ብዛዕባኻ ድማ
من تعصبهم بفصوم طنقاق كقبلوا بزي طرطر زنتولنا مس بيتروسن كلهم أردتخان مس باولوسن مس كلهم حواريات كان مكرهم مسكال كاز صورون سبكات تمرت خادم بموتهم زعقبون مس استيفانوس مس كلهم توم كاب قويتنت كا خبر من تقبلوا أب كددم كادمهم زخعو سمايتات كا سمهم كاب تحتي أب تحرات توص أب سماعات زلا يرساليم أم مصحفه يوز تصحفه النساخة بقدس بيت كريستيان زامنا يا بحقي أدينا يا او أملاخنا نقويتانا بيت كريستيان كا تمالدك كان تسجدل كان الله مرعات كاون تملغك كان هزب خاون يقزو خالو نفصمان بصلاتهم نقدسان بسجداتهم نتوقهان بلمانهم نملاختي بمملادهم نلقان ملاختي بمسقانهم نسرافيال بقداسيهم شربيال بخبرهم بخلهم العلان كا بالعلنهم مع صبرهان يقلص أفدق مسقانا خاي كفت حياون قدوس المنفس كا يوصى يورد ينبرن بزحو يحدرن أبلع لزيح مسقانا حبس زي بارخ نزي صوازون يقدس نزي حبس زي مسوها به وسقا حدا يقبرو نزي صواز دما مسوها به دمك حدا يقبرو لبنا استوقو لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወን መክማሎ እለ ወየሉ ለትውልደት ወልድ ዋህድ ሕያውን ቅዱስን بزخنا منفس قدس نزعمن كله آمين سجى عندهم كان نتقبل سب نتسفى نمدحان يخنو نحدقت حاتيات كان موتة تنسن نبرهان من قصة سماعات هوة نزل عالم يخنو آمين كابو نتقبل كلهم حدا غير كهبهم نتهنان نملآت منفس قدس مخونهم كل ساعة نعخان نفتو ودخان ኢየሱስ ክርስቶስ ንዘላለም ዓለም ከነመስገን አሜን። አብን ይበል በዚያከ መንፈስ وفوزنا فزنتو برزفورا كان يا مكان زلك ولو عالم ولا عالم عالم كسمو لእግዚአብሔር بروك اسمو لእግዚአብሔር بروك
ወብሩክ ዘይመጽእ ስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ዘመዝዋዚሁ ለይኩን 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 ቡሩክ ለይኩን በኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ዘንዝ ሰላም ለኵልክሙ ምስለ መንፈስከ እግዚአብሔር አቦ ጌታናን መድሓኒናን ኢየሱስ ክርስቶስ ንልምነ ኣለና ነዚ ቅዱስ ምስጢር እዚ ክንፍፅም ዓዲልና እሞ ኩሉ ንዝሕዝ እግዚአብሔር ኣምላኽና ናይ በረኸት መዓልቲ ክህበና ንዑ ንለምኖ ጸልዩ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ተዛበሰለነ ውስተ መንሱት አላድነ ወባልዓነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ እግዚአብሔር ኣምላኽና ኣቡ ንጐይታናን መድሓኒናን ኢየሱስ ክርስቶስ ምእንቲ ኩሉ ናብ ኩሉ ንልምነካን ንማልደካን ኣለና ከም ብሓድሽ ነዚ ቅዱስ ምስጢር እዚ ክንፍፅም ስለ ዝኸፈልካና እዚ ንበረኸትን ንኣና ሃበና ካባና ንሓደ እኳ ኣይተርስሕ ንተድላ ስጋ እውን ኣይትግበረልና ቅዱስ ምስጢርካ ንምቕባል ንኹልና ተድላ ነብሲ ደኣ ግበረልና ብጐይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ብኡ ዘለካ ምስጋናን ጽንዓትን ሎምን ኩሉ ዛዕን ዘለዓለም ዓለም ኣሜን ኣብ ቅድሚ ጐይትነትካ ሰብኡትን ኣንስትን ባሮትካ ክሳድ ነብሶምን መንፈሶምን
ኣትሒቶም ኣለዉ እሞ ጸሎቶም ስምዓዮም ካብ ኩሉ ርክሰት ስጋን መንፈስን አንጽሃዮም ቅዱስ ስጋን ደምካን ንክቕበሉ ሓደ ክኾኑ ብሓደ ወድኻ ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ብኡ ዘለካ ክብርን ጽንዓትን ለምን ኩሉ ሰዓት ንዘለዓለም ዓለም ኣሜን። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንጻቅን መገጾ ለመድኃኔ ዓለም በአሜነ ዚአሁ ለክርስቶስ ንገኒ አርው ኦዓት መኳንንት ርእሰክሙ ሰግዱ ለእግዚአብሔር በፍርሃት። ኣየናይ በረኸት ኣየናይ ዝምስገን ነገርከ ኣየናይ ቃልከ ኣየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ ዝንጽውዖ ብዘይካ እቲ ህያውን መድሕንን ዝስሙ በይኑ ስምካ ኢየሱስ ክርስቶስ እንተዘይኮይኑስ ኣየናይ ምስጋና ኣየናይ ስም እዩ። እዚ ሕብስ እዚ ምንዚ ድሕነት ዓለም ካብ ሰማያት ዝወረደ እዩ። ንኣኻ መንገዲ ስፍራ ህይወት ንዝኾንካልና ነመስግነካ ኣሎና። ንስኻ መራሒ፣ ንስኻ ናይ ጸጋ ኣፍ ደገ፣ ንስኻ ጨቅ፣ ንስኻ መዝገብ ዕንቂ መርበብ ህይወት ኢኻ። ጽድቅን ሓይልን ጥበብን እምባ ዕረፍትን ረድኤትን መድሕንን ንስኻ ኢኻ። ንሰብ ብምፍቃርካ በዘን ኣስማት እዚአን ክትስመ ዝጸናሕኻ ንስኻ ኢኻ። ኣብቲ ቅድም ኣብ ሓጢያ ዝወደቕዎ ክፉእ ግብሮም ተፈልዮም ሓደስቲ ክኾኑን ካብ ኩሉ ግሁድ እኩይ ምግባሮምን ክድሕኑን ንዝገበርካ ንዘለዓለም ዓለም ምስጋና ንዓኻ ይኹን። ስግዱ ለእግዚአብሔር በፍርሃት ቅድሜ ንሰግድ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣብ ሓደ ወድኻ ብጐይታናን ኣምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ዝሳኹ እዚኣን ቤተ ክርስቲያን ናይ ካህንጻየ ናይ ስእል ኣፍ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ ምድሪ ኣሰርካዮ ኣብ ሰማይ ተኣስረ ኮን ይኹ ኣብ ዝፈታሕካ ድማ ኣብ ሰማይ ተፈትሐ ኮኑ ዝብልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስመን በቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ንዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ኣለዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረኽቕ ናይ ሰቡትና ንስምባረትካ ንስሖም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ
وقويتات تفتحنا نتعد وصانا انقبرنا نخل زخان فتحيهم حتياتنا نزخونكو نعين عقل قال يخاون فتحنا وقويتان سليك أنا أباساتنا أبانتن يذكرهم نبصو أباسنا أبا مكار يذكرهم أملاخنا نبزعمتات النوح زمانات بتصيركم بسلام حلو ولنا أقويتا نخل مرات سبا سلطان بتصيركم بسلام حلو وم أقويتان لك أنا باباسات النبيسكوباسات الغساوسن نديها قناتن أنا قنسيسن عن ببتن مزمران عندنا قلن منكوسات ردا أنت أوارن نزاي بلنا زختامات سبوتنا نسن عرقوتن نساناتنا بزا قدس بيت كريستيان كاب قيمة من زلو حزبان كلهم ذكر بأمنة كرساس عصنا عيام أقويتا بقونا حيمانة صنيعهم نزمتو بوتاتنا نديتاتنا نحواتنا نحاتنا نذكرهم نبسهم وينمس أبراهام من إسحاق نيايقوبنا نبر أقويتا نبساتا أقبرتكو أيماتيك أرأى سلاسي داويت قبر إيسوس تكلا هيمانوت قال آب يمان برهان قبر كيدان قبر تنسائية بسرات قبريل ولت ميكائيل ولت أجزي ولت قبريل ولت قبريل ولت إيسوس ولت مريم نفس كلهم سماعات إرترامس أبراهام يسحاق أني أيقوبنا نبرنا أنا ونكاب كل بدل مرجع من كاب قعدة كاب حسيقا من محل موجادنا دحنا نبخ قعدة برخصة مسكعة لو هيمانة من مسأرة ماويان كم مسنبارة دحنا أوجيتات طبابا حيلن لبن مستو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجق ساعة زل عالم فسمنا كمن رح قبرنا أوجيتا فقار كان دليت كان كل ساعة مسم هبنا سمناوين مس كلهم كل ساعة سماعتنا مقص سماعت أما صحفه وصحفلنا بقيتنا يسكر سس مسؤول بزمن فس قدس مسجانا سلطان بؤذل لك لمن كل ساعة نزل عالم على نصر ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ مثل كلكم مثل
መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ መሐረነ ክርስቶስ
ንስሓ አሎ ከሞ አትሕቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከም መጠን ዕብየት ለዋትካ ይቐረበለሎም ከም በዘ ካብ እኩይ ከዓ ሰውሮምን ሓልዎምን ዝቐደመ ኣበሳም ብሰላም ይቕረልካ ነብሶም በጃ ኩኖም ናብ ቅድስቲ ቤተ ክርስቲያንካ ጸምሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገስን ምሕረትን ምስኡን ምስ መንፈስ ቅዱስን ምስጋናን ጽንዓት ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን እንሱ ለጸሎት ለኩልክሙ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ስርየት ሓጢኣትን ዝውሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ ኣሜን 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 ክሳዕ ድሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክልተ ወገን ንግል ዝኾነት ካብ ቅድስቲ ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን ኣሜን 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 ከም መለኮት ካብ ተስቢቱ ቁጥዓን ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን ኣሜን ኣሜን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቡን ምስ መሕወይ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ኣሜን አሜን ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢአተይ ኣናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባሪኻ ሓጢአት ዘሰስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኲናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ኦ ጎይታ ንሱ ጽንዑ ክሳሲ ስለ ዝኾነ ምሕረት ካህበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተትዐ ሰብነተይ ክትሓድር ዝግብአኒ ኣይኮንኩን ኣነ ቖጢዕካየ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ተዛዛትካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ምዃንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካ ናብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክትንጽህኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማይታትን ጻድቃንን ክሳዕ ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ቄርሎስ ምዕራፍ 73 ክፍሊ 18 ቁጽሪ 38 ከም በሓድሽ ካብዚ መልእኽቲ እዚ ንሕናስ ነቲ ካብ እግዚኣብሔር ኣብ ዝተወልደ ቃል ንክርስቶስ ጎይቱ እዩ ኢልና ኣይንኣምንን ኢና። ንወልድ ንክርስቶስ ናብ ክልተ ኣይንኸፍሎን ኢና። ጎይቱኡ እንተደኣ ጌርናዮ ድማ ኣብ ናይ ጌጋ ጸርፊ ክንወድቕ ኢና። ስለዚ እግዚኣብሔር ቃል
أب حدا أكلنا أب حدا هلاوين مس حدا سجا حدا إيو كدمزي خمس بلنا يا دمانسو بحق أملاخ كلن ويتا كلن إيو سجا نقال جزء أيقونن ويقال نسجا ويتا أيقونن نسخاتكم زي نزخت بلون كم زخت أمنسي رأسي النتن كحدتنيو كاب إجزابير زخنا حدا ولد كاب إجزابير أب كم زتولدنا أمننا بهلاوي وزي موت كنسو مئنتانا بسجاموته كم زتصحف دما بتمكراز تقبللون بؤوز تسقللون سجا خمسيو بحياونة إجزابير بهلاوي كي موت كنسو بجاخلو سب موته بهلاوي هيوتن تنسعين كنسو دما سجا تواهيدو بسور سلطان نموت من انتخسعره سجؤو نموت وفيه كموت بموت بمتنسعون بخريو نتوم زموتو بخر خون بهلاو يسبنتو نسب كمرح نام نايزل عالم هيوت كعرق بنا نهود ما بحياونة إجزابير بجا كل موته أما بل سالساي معلت دما تنسأ نسي أول مارخه تنسأ متان كعب بسب بينو زخنا أيقونن انتايدا نحنا إجزابير قال سب كم زخنا نفلتينا بوخ سلطان موت تدمسسه بعلو حدا ود حدا قويتاس لزخنا دما كم تصحف نعلم بحق من انتغفردا بدحراي زمن بقرما بوخ مسيو داقم نحنا نزح حدا قبرون كنزارة بيقبعنا يو حدا ود إجزابير بسقام ماتو نمهر نسو دما قويتانا اسكريستوسيو كام موتن تنسايقونا بسمايات معراقون نأمن داقم كابزمال اختزي بتن أملاخ التقلقللو ملأختخا توجزهم زقبهم أب تحت زعمل اختزيا صحيفة زلخو أمانيل بحق أملاخ كم زخنة نتان صحة دنجل دما ولاديت أملاخ كم زخنة نجزابير قال نتسب زخنة كم زولدت زي أمن وجزيخوني بنا إجزابير أب قال نسو بحد قال سجاهم كم توهده بقيتنا إسكروسوس كأن أملاخن سبن كنسو مسجو حد خم زخنة زي أمن كله جزيخون نأكلات قويتانا إس كريستوس بدحر توهدو زفلن تلو بمسجان وي بتمكحتي وي بحيلي بهلاو يتوهدو أيكون ننزبل وجزيخون نقالات نصه وانجيلن نقالات هوارياتن ناب كلت أكال زخفل وي ناب كلت رأي وي قدسان من كريستوس تزاربو وي نبيات كدمي وبزعبو تنبيو زي قبل تلون نسبنت كاملوكوت فليو نبينو بخالق نجار زرد خالق جبرون كابتي خاب إجزابير آب زغنا قال كم زحبة غيرو زرد انتلو وجوز يخوني نكريستوس نجزابير زحادرو سبيو امبر ناي بحق عملا خايكونن قبلو زدفر انتلو ويكعنسو ولد واحد بهلاو يقال سب كنا خمانا سجان نفسن زتواحديو زي بلو وجوز يخون كاب آب زتولد إجزابير قال نكريستوس عملا خيو ويقويتو يزبلو كمتي بمصحف تبهله تقال سب كويني إمه بعلو أملاخن سبن حدا يزيبل نطلون السون وجزيخون إجزابير قال يسوع كريستوس أب زبهال سب حديرو قبري جبر بحضرت كأنا حدنت كبرها بو نسجنا خاب إجزابير قال فلي يزبلون طلو وجزيخون نتمس خمس جانيلو مس إجزابير ناب سمايات زعرجة سب دفيرو نسجدلو زبل طلو ويمسو أملاخ كسمة خم تحدى مسكالا أيجرو كل ساعة توسخ زجبرون از خبر زدما ناب وزا بصح جناخنا أمانيل نتي سب زخنا قال بحنت قال سجدت زي سجد وجزيخون نتحدى قيثانا يس كريستوس برديئتو تأمراتن حيلن عددنا غنجراتن كجبر كمن فس قدوس كبر زبلو رخصات منافستم نموسا حيلن مقبارن كاوي يقبل أبسب دما ناب أملاخ من كراتي فسم الزبل منفس قدوس نهلاوي أو زي بلو نسو ببعلو حيلي أملاخنت كم زقبر زي أمن وجزيهون بركاتن رديئتن ناي قدوس كيرولوسن كلهم قدسانا بوتاتن مسناخنا كلنا يكون آمين كننيك أبالاغر وتلك كن لولاغر هاغر سرا تحت قريها ومن ذا لاغريتنا إرترا
እግዚኦ ማረነ እግዚኦ ማረነ እግዚኦ ማረነ ማረነ ክርስቶስ እንተ ማርያም እንተ ማርያም እንተ ማርያም እንተ ማርያም ማረነ ክርስቶስ ሳሊለነ ሳይሎ ይክፈለነ ጸልዮ በንቲያን ወበንተ ኩሎሙ ክርስቲያን ለይቤሎን ግበሮን ተስጋሮሙ በሰላም ወበፍቅረ ኢየሱስ ክርስቶስ ስቡሕ ዘምሩ ከማስተሪ በስባቲክ ወየወለከ እንዘገብር ዘዚአከ ፈቃደ በተአምኖ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ስቡሕ
ስቡህ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም ወለከ ስብሐት ለዓለም ዓለም እስመ ኃያል ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት
العالم عالم اسمع يا لعنت ولك سبحات العالم علم اسمها يا لعنت ولك سبحات العالم علم اسمها يا لعنت ولك سبحات العالم علم اسمها يا لعنت وسبوه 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 ولك سبحات العالم اسمها يا لعنت وسبوه ولك سبحات العالم علم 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 اسمها يا لعنت وسبوه ولك سبحات العالم اسمها يا لعنت وسبوه ولك سبحات العالم علم اسمها يا لعنت وسبوه ولك سبحات
ለዓለም ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ለኩነኔ ሀበኒ በርትሬ ዘያሰምረከ ከማስተሪ ለስብሐትከ ወየውለከ ዘገብር ዘዚአከ ፈቃድ በተአምኖ ጽዋከ አብ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ስብሐት ለዓለመ ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘንተ
ስብሐቲከ ወለከ ዘዚአከ ፈቃደ ተአምኖ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ እስማያል ወለከ ስብሐት ለዓለመ እስማያል አንተ ወለከ ስብሐት ለዓለመ ወለከ ስብሐት ለዓለመ እስማያል አንተ ኮተ ወስቡህ ወለከ ስብሐት ለዓለመ እስማያል አንተ ወለከ ስብሐት
العالم عالم اسمها يا وسبوه ولك سبحان اسمها يا ولك سبحات العالم عالم اسمها يا لعنت وسبوه ولك سبحات العالم اسمها يا لعنت ولك سبحات العالم عالم اسمها يا لعنت وسبوه ولك سبحات العالم اسمها يا لعنت ولك سبحات العالم عالم اسمها يا لعنت وسبوه ولك سبحات العالم سبحوا ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀር ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትስብእት ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ዘተመጦ ንስል ወንትመሃፀን እንዘ ነስየብሖ ለእግዚአብሔር አምላክ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለመ አቡነ ዘበሰማያት መጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅርብ ንዘላለም አቡነ
ምስጢረ ክብርተ ወቅድስተ أفي مسكانا እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ዘላለም ዓለም አቡነ ኩልነ ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኑ ኣለና ምእንቲ ኩሉና ብኩሉን እናመስገና ደጊምና ምቕባል ቅዱስ ምስጢርካ ክንፍፅም ስለ ዝኸፈልካና እዚ እግዚአብሔር ኣምላኽና ናይ በረኸት መዓልቲ ክህበና ንዑ ንለምኖ ዝሓዝካ ኣምላኽና እግዚአብሔር ብኩሉና ብኩሉ ንልምነካ ኣለና ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንኣና ነገርህታት ስለ ዝገለጽካና ነመስግነካ ኣለና እወ ኦ ኣቦ ፍቓድካ ኣብ ቅድሜኻ ከምኡ ስለ ዝኾነ እዚ ምቕባል ቅዱስ ምስጢር ሃበና ንርስሓት ወይ ንፍርዲ ኣይኮነና ንሕድገት ሓጢኣትን ንናይ ዘላለም ህይወትን ፍልጠትን ክኾነልና ደኣ ንስኻ ሃበና እዚ ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካና ከምኡ ኣብቲ ዘሎ ትንሳኤ ሙታትን ክፈለና ብሕብረት ምስ ቅዱሳንካ ይኹን ብጎይታናን መድሓኒናን ኢየሱስ ክርስቶስ ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ንዘላለም ዓለም ይእዜኒ ወዘልፈኒ ولأعلم أمين بل وملائكة السماء وقيتنا زبلعنا يا سقا خاصتنا يا دم كخم قال كام سخا زنبر قبرلنا تم زي كرمنا دم ابزي هوت كم زي لفليتنا بذهب كان ناقزين ساعات እግዚአብሔር ኣምላኽና ንንስሓ ክንጥቀመሉ ናባኻ ክንቀርበሉ መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ኩሉ ቆሪፅካ ክድርብየልና ንልምነካ ኣለና ንሕና ስዋኢና ንዓና ዝኸውን ዘይንፈልጥ ኢና እሞ እግዚአብሔር ኣምላኽና ከይለመና ካዘድልየና ፈሊጥካ ብፍቓድካ ትህበና ኣምላኽ ኢኻ እሞ ጎይታ ድኻምና ርኢኻ ሕማቕና ርኢኻ ጎይታ ናባኻ ከተቕርበና ንልምነካ ኣለና ክትድግፈና ኣቱም ትፅዕሩ ፀር ዝኸበደኩም ናባይን ዒልካና ኢኻ እሞ ናባኻ ጾርና ንትጸውር እግዚአብሔር ኣምላኽና ዕረፍቲ ንትህብ ኣምላኽና ባኻ ክንመጽእ ምስተውዓልካ ዓድለና ነቶም ዝሓሞም ፈውሰልና ዝደኸሙ በርትዓልና ተኣስሩ ፍትሓልና ፋሒሎም ዘለዉ ኣክበልና ልቦም ዝጨከነ ከተራሃርሆም ናባኻ ክትመልሶም ንልምነካ ኣለና ንሃገርና ንህዝብና ሰላምካን ረድኤትካ ናውርድ እግዚአብሔር ኣምላኽና ሎሚ ሞትን ቁስለ ምቁሳልን ምዕሸላት ይኣክል ክትብለና ንልምነካ ኣለና ህውከትን ኩናትን ከተርሓቐልና ልቢ መራሕቲ ክትንክፍ ንልምነካ ኣለና وقيتنا على متاد ما يركاد محرز زرقها الله ثاني عبيلنا ولدخ عقبلنا وصل كل تمسكنا بسنتهم تعرفوا أبوتاتنا نديتاتنا نحو رأس اللاسي داويت قبر يسوس تقل هيمانوت قال آب يمان برهان قبر كيدان قبر تنسائي بسرات قبريل ولدت ميكائيل ولدت أجزي ولدت قبريل ولدت قبريل ولدت يسوس ولدت مريم نفسهم موسى ابراهيم يشاقن يعقوبنا نبرلنا نزحزن مصعنا عن فسكا سددلنا كم تنهار يزمهر كم صلاه بسميات نبر ربنا نولنا صواعك لنا بسميات نبر ربنا تمكا يقد منقستخات تمسا وادكا خمتا بسماي كم دما مدري يخون عيلة غيرانا لهم حالنا انا نزودلنا بذلون كم زحدقنا لهم بذلنا وسنا حدقلنا كفار احنا نبر فتنا يجتونا منقستن حايلن كبر نزل عالمنا اسكاي مامين ادنا قدس قل مريم بناي قدس جبريل ملا سلام لك لخو بحلنا خد انقلخي بسقاهو انقلخي أدق እግዚአብሔር ጎይታ ሰራዊት ሰላም لك لخو نسخي خبن استبرختيخي برخلصخون برخيو ملت ጸጋ እግዚአብሔር መሳኺ ወፈሰቲ ደስ ይበልኪ ኃጢአትና ንኻርገልና ናፈተ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን
ብዙሃንን ንምጾታ ዘመን ዘዚአሁ ነአምን ሞቶ ንትሴፎ ትንሣኤሁ ለእግዚ ክርስቶስ ዘይታተት ጸጋሁ መለያልየ አሃደ ይረስየነ ምስሌሁ በአጽናፈ ዓለም ይተባ አሃዱ ሥጋሁ ኦ ክርስቶስ በጋ መስዋዕት አሃዱ ካህነ ወንጌል ሥጋከ ዜሰዋ በፈቃዱ ተስካረ ሞትከ ባሕር ለልበ ምእመናን ምእላዱ ነፋሰ ህሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋዕ ህብስተ ሥጋክ መልካ ሥጋ ፍሉጥ ወደምከ ወይንም ደመ ጠባይ ውሉድ ኢየሱስ ክርስቶስ ለስርየተ ኃጢአት ስሉጥ ንሕነሰ እግዚኦ በአይነ ሃይማኖት ፍጹት ፍጹመ ሥጋዌከ ንርየ ውስጥ አብርሃም ተነበየ ተፈስሐ ወተሐስየ ምስጢረ መለኮትከ ክርስቶስ አመ በበግርየ ንሕነሰ ውፃን እምኔሁ ዘአፈድፈድነ እበየ ንሰዋከ ለለ ዕለቱ ወንጠባሃከ ዝየ ወበደምከ ነሐጽብ ጀጋየ አመ ሳብዕ ወር በዓለመ ጸለት ይገብሩ ተላ ንብረቶም በገዳም ለጭቀ እስራኤልን ዘይዝየከሩ ንሕነሰ ለክርስቶስ ንዝየከር ለላ አሚሩ ፍጹመ ሂሩተከ ዘህቱ ምስጢሩ ወግብረ ሞትከ ዘእጹብ ነገሩ ናሁ ማይከልየነ ወማይከልየከ ስዩም ትእምርተ መሃላ ሥጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመ ታይህ ዓለም ዝናመ ጀጋይነ ይጹብ ጥብህከ ልጓም ደቂቀ እስራኤል ቅድ በንስከተ አርዌ ለደወይ ወበርየ አርዌ ዘብርት እምነ ሕማሞሙ ምጥዩ ንሕነሰ ለክርስቶስ ቱፋነ ደም ወማዩ ኢነሃምም በዓለም ከመ ኢሃመ ባሕርዩ ወለእመነስ አነሞት ዳግመ ነሃዩ ኦ ዘወሃብኮም ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጻእ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበነ እብላ ሥጋሁ እንበለ ኃጢአት ወእዳ ወደሞ ክቡረ ምስለ ማይ ጻዕዳ ግነዩ ለእግዚአብሔር ወፀውኡ ስሞ ዘይትፈልጡሞ ምእመናኒ ወትረ በኢያርምሞ ተዘኪረክሙ በመልዕልተ መስቀል ሙቃሞ ብፁዕ በእንቲአነ ዘከአወዶሞ ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዙሕ አኮቴቱ እምልብክሙ በቀለን ዘተአትቱ ከመ ይህድግ አበሳክሙ
ሰአልዎ ሎቱ እስመ መሃሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሃበ ማርያም ሳሉ እንተይት ሥጋ ወንጽሕተ አባሉ ህሊናክሙ ሰማየን ዘታልየሉ ከመ ትትባልሁ እምግባረ እከይ ኩሉ መሃረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምለት እቺት ወባልሃነ እምኩሉ መንሱት ካብ እኪይቲ መዓልትን ካብ ናይ ጥፍኣት ሰዓታትን ሓልወና ኣብ ሰማያት ትነብር መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና በደልና አበሳና ሕደገልና ካብ ኩሉ ክፉእ አድኅነና እምበር ናብ ፈተና ኣይተእትወን መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ወግዝእትየ ማርያም ነቅድስ ሰላም ለኩልኩም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብረኽቲ ኢኺ ፍረ ከርስኹም ብሩኽ እዩ ቁምተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበል ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
بسم آب وولد ومنفس قدوس أهدوا أملاك آمين. كما يكنيهم لحد حديركم كما لكم عارفينكم እግዚአብሔር አምላክና ለተመስገነ ይሁን። እግዚአብሔር ቅዱስ ፈቃዱ ኮይኑ ሰሙን ዮና ከነዓይ ኣብትነታ ስጋ ዘድልያ ከነማልእ ቀኒና ሕጂ ድማ በቲ ንሱ ዝሰርዓልና በዛ ቅድስቲ መዓልቲ ኣብዚ ቅዱስ ቦቱ ተኣኪብና ኣምልኾና ምስጋናና ቁርባንና ክንገብር ንዘብቃዓና ኣምላኽ ክብርን ምስጋናን ንዑ ይኹን። ንእሽተይ ካብ ቃል ኣምላኽ ክንካፈል ናይ ሎሚ ንግሆ ዝተነበተልና ወንጌል ማቴዎስ ምዕራፍ 12 ኮይና ደጊመ ከንበባ እየ እሞ ካብ 1 ክሳብ 8 በቲ ግዜቲ ኢየሱስ ብሰንበት ብማእኸል ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠምዮም ስለ ዝነበሩ ሰዊት እናቆፀዩ ክበልዑ ጀመሩ። ፈሪሳውያን ድማ እዚ ርእዮም ረአ ደቀ መዛሙርትኻ ብሰንበት ክግበር ዘይግባእ ይገብሩ ኣለዉ በልዎ። ንሱ ድማ ዳዊት ምስ ጠመየ እንታይ ድዩ ዝገበረ? እቶም ምስኡ ዝነበሩኸ ከመይ ኢሉ ኣብ ቤት ኣምላኽ ከም ዝኣተወ ብዘይካ ንብሕቶም ንካህናት እምበር ንሱ ኾነ እቶም ምስኡ ዝነበሩ ክበልዕዎ ዘይግባእ ሕብስተ ቁርባን ከም ዝበልዑ ዶ ኣየንበብኩምን ኢኹም? ካህናት ኣብ ቤተ መቅደስ ብሰንበት ንሰንበት ከም ዝስዕርዋ በደል ከዓ ከም ዘይኮኖምከ ሕጊ ሙሴ ዶ ኣየንበብኩምን ኢኹም? ኣነ ግና ካብ ቤተ መቅደስ ዝዓቢ ኣብዝሎ እብለኩም ኣለኹ። ግናኸ ካብ መስዋእቲ ምሕረት ትፈቱ ብዘሎ ዝበሎ እንታይ ምዃኑ እንተትፈልጡስ ነዞም በደል ዘይብሎም ኣይምበደልኩሞምን ነርኩም። ምክንያቱ ወዲ ሰብ ጎይታ ሰንበት እዩ። ክብርን ምስጋናን ንኣምላኽና ይኹን። ካብ ቤተ መቅደስ ዝዓቢ ኣብዚ ምሳኻትኩም ኣሎ። ኣነ ግን እብለኩም ኣለኹ ካብ ቤተ መቅደስ ዝዓቢ ኣብዝሎ እብለኩም ኣለኹ። ንሳቶም ሃዋርያት ብፀገሞም እቲ ሕጊ ኦሪት ብሰንበት ምንም ክግበር ዘይከኣል ማያይ ትቀድሕ ቆፅሊ ትቅንጥብ ገለይ ትገብር ምጓዓዝ እውን ናይ ሰንበት ርሕቐት ኢኻ ክትጓዓዝ ትኽእል እምበር ካብኡ ንዝርሕቕ እንተኮይኑ ኣይፍቀደካን ብዝነበረ እዚ እቲ ምክንያቱ ከዓ እግዚአብሔር ኣምላኽ ነቶም ናቱ እስራኤላውያን ነቶም ኣመንቲ ማለት እዩ ካብቶም ኣሕዛብ ክፈልዮም ዝገብሮ ዝነበረ ክፈልዮም ምስቶም ኣሕዛብ ተገሪዞም ከይጠፍኡ ከይከዱ ምእንቲ ንዕኦም መፍለይ ዝተገብረ ኣብ ሓደ ክሳብ ሎሚ እንተዳሪኹሞ ኢኹም ራእይዎ ብዛ ዓዲ እውን ትፈልጥዎ ትኾኑ ኢኹም ኣይሁዳውያን ዘለውዎ ከባቢ እታ ንሳቶም ዝነብሩላ ቤተ መቅደሶም ቤት ፀሎቶም ኣብኣ ኩሎም ብሓንሳብ ኣብ ሓንቲ ከባቢ እዮም ዝነብሩ። ምክንያቱ እታ ሰንበት ትበሃል ርሕቐት ክጓዓዙ ኣይደልዩን እዮም። ናብ ቤተ መቅደስ ክኾኑ ተኮይኖም እውን እታ ውስንቲ ርሕቐት ጥራዮም ክጓዓዙ ዝደልዩ። ስለዚ ሃዋርያት ኣብቲ ግዜ እቲ ምስ ጎይታ እናተጓዓዙ ከለዉ ጠምዮም ነበሩ እሞ ብማእኸል ዝሩእ ግራሃውቲ ይሓለፉ። እንታይ ገይሮም ሽዑ ሰዊት ቀፂኦም በልዑ። እንታይ ስለ ዝኾኑ እዮም? ስለ ዝጠመዩ። ሕጂ ርኢኻ ኢሎም እቲ ሽግሮም ክንዲ ክርድኡ ኢሎም ዝፍትኑስ እንታይ ኢሎሞ ርኢኻ እዞም ሃዋርያትካ ትብሎምሲ ስርዓት ቤተ ሰንበት ዘየኽብሩ ሕጊ ሰንበት ዘየኽብሩ ብሰንበት ምግባሩ ዘይከኣል ዘይፍቀድ ይገብሩ ኣለዉ ኢሎም። ሕጂ ንዕኦም ቀጥታ ኣይኮነን ውቂስዎም። እንታይ ኢልዎም ግን ንድሕሪት መሊስዎም። ንዳዊት ኣኽቢሮም ዝርእይዎ ዝፈልጥዎ ፀቢቖም ስለ ዝኾነ ዳዊት እንታይ ከም ዝገበረ ኣብ ቤተ መቅደስ እሱን ሰራዊትን ምስ ጠመዩ እንታይ ገይሩ ዝብል ከንብብኦም ምብልዑ ንኻልኦት ብጀካ ንኻህናት ንኻልኦት ዘይፍቀድ ቁርባን ከም ዝበልዐ ዶ ምስ ጠመዩ ኣይትፈልጡን ኢኹም ኣየንበብኩም እንዲኹም ፈላጣት ኢና ኢኹም ትብሉ ግን ብሰንበት እንታይ ከም ዝገበሩ ምስ ፀገሞምሲ እንታይ ከም ዝገበሩ እቶም ሰራዊት ናይ ዳዊትን ነቶም ምስ ዳዊት እንዳተጓዓዙ ከለዉ ምስ ጠመዩ ዝብላዕ ምስ በልዎም እቶም ካህናት ዝብላዕ ዋላ ሓንቲ የብልናን ግን ብንፅህና እንተዳሊኹም ኮንኩም ብንፅህና እንተዳሊኹም ከም ዘሎሞኒ እዚአን ክንበኩም ግን
مرمروا نفسهم إلهم نتهم كانت قدس قربان هابت قربان كم ذهبوهم أم ببكم عندهم يبلغ الله كال بسنبت لما كهنات سي نسنبت يسعر وايم أبيت مقدس إذا كبيت مقدس ذا عبي أبزلوا مسخاتكم قبل كله أبيت مقدس كهنات نسنبت يسعر وايم قال لك نقمت نقول ده خمي جرم يوم كهنات نبيت نسنبت أبيت مقدس السعر ها نتا قربان يسووا والله مسواتي يقرب له مسواتي يقرب له سرح عند حربتي حقي تراين تداري أما أنت تكون زلا سرحي سرحي يمزلو مسواتي يقرب له جن هل اللي يمو كبيت مقدس زعبي أبزي مساخو مالو أما أخلكم مالو زي أنت أخنو السدل زلهو أب بيت كريستيان يكون أب كل هيوتنا أب كلنا بسبات مقومات إثنى عايز ربحاني إثنى عايز خونني هو زخونني انتهى له بتقاي مساي انتهى له أوش تيك انتهى له بيت كريستيان بيت مقدس كنبل كلنا كل جزينا بقينا نتمت بيت كريستيان ناس كتصبغ حكي ندقر نتمت كبا تصبغ بيت كريستيان جن أم نفسه وقفنا الله كبا زي خبرت زي بواقع أنت تمينا خندز ودي أخن بلا نخلينا زابت هنسا زي بواقع زي تتمن بيت مقدس جن مش نفسه وقفنا الله نزها بيت مقدس زبلا زلو دما نسو بعلو بيت مقدس يبلان نبسو زيا بسلسته مع بيت مقدس زيا بسلسته مع تفرسوا افرسوا ما انا بسلسته معلتي كل علاء يخبلهم كله نا نري المغويتا بعلو بيت مقدس ننبسو نسقو كمسلا خلو اينا نري ذا بيت مقدس زيا ما خبرتي ذا بيت مقدس زيا ما خنفلتا خنقلالنا حجي كريستوس يا ما اخلكم زلو اتتقبروا زلهم انا محرت يزفتون بر مسواتكم كل محرت فتو مسواتكم كل من مخانو كريستوس اي فلطون دلو انتي دا طرايم زدلي زلو كتصابئو كالوت زغبرو كنستبهل يبلنان كالوت ززاربو كنستبهل يبلنان كالوت زحالفو كنستبهل يبلنان انا بمنصر እግዚአብሔር بمنصر قال املاح ابي لهو اتنا عايزه توهابه محرت كما يتقمل له زحلف السنبت مس بلعخو يلوم بليع انت بلكم يقرب يقرمكم ده تقرم ده يتقرمن ها زحلف السنبت مس بلعخو يلوم بليع تردأتكم أملاخ يقدفكم منه أبسمون سحنت معلت بليع بوا كم يجرد أنا براله كم يجر حالي في هذا السمن حج كلنا نام من تايت أميتنا حج انت دا بزحتو زي حتيتكم نام من تايت أميتنا نام مقبي ناين جيرا ناي سجامبر كل مقبي أيت أمثنا هاي كلهم سخم عندهم كنيهم ثم قربناون زحلف سنبت قريبي يتباهلناون دون بلا لناكو እግዚአብሔር ፈቂዱ ሁሉ ጊዜው እንተዝዳለው ወልናሲ ሁሉ ጊዜ خنوسዶ ዝግባአና እዚ አብሶምን ሐንሳብ እዚ ኮነት እንተረኺብናውን ካብኡ ዝበዝሕ አንወስዶ ምን ስጋው መግቢ ኣብ መዓልቲ 3 ጊዜ 4 ጊዜ እንወስዶ በዚ ስጋው መግቢ ሰሞን ክጸንሕ አይከልኒ ከም አይኮነትን ግን ዝሓለፈ ሰንበት መስተረኸብና ኣብ ቅዳሴ ሎሚና ንረኸብ ዘለና ከምዚ ኣብ ህይወትና ድማ ንርአያሞ እዚ ንዓይዚ ተዳለወሲ እዚ ሎሚ ክበልዖ ዝግባአኒ ዝነበርኩ ኣይጠመኹ እንዲ ኣነኸ إذا بسنبت كتجبر زجباء لوم زي أدي كونت النيرة إلنا نفسنا خنري أماني يتم مسواتي يتي أما خلنا زلوسي كنفلتو كبيت مقدس زعبي أبزل لهم سخاتكم كتخبروا زجباءكم كتقاملوا زجباءكم كتربحوا زجباءكم أبزي أما أخلكم الله قبلهم كله إنا نريو سبنا نويه بسبكة يوناس تنسيحهم يوم مو بمعال تفردس مزولد زي كتنسو كونن وانيوم انه خاب يوناس زعبي ابزل له مساخم كريستوس انه تمعلت محرت نعنا لوميا اذا بسنبت كتجبر زقبا لومي نخالوت مطمات زي كونسي لومي بسنبت كتجبر زقبا انت بنستحق قدس قربان موسى يا زقبا اسمس وقتي نعنا قريب الله زي خين دونغيا شلل كين بلا حنت لمد ذا اسرتنا الله بربع معلت انت دونغو 4 معلت انت 4 معلت يات بزلا زي انا استوعب الله
أتينا وإنا سبكتنا نساء تكون زقباء بمعال سنبت انت خقبري زقباء أنا مسواتي كونن محرات فتو قدميت مسواتي انتاي كمصالو محرات يقريتا عرقي بسنبت كقبر زي قبو اب هيوتنا زقبر انتاي يالو شارنت عمص تنكل مفللاي حاميت ازي كاب هيوتنا كنقرصو زل زقبانا اي بيت املاح اتينا كن كي قربنا موصا نعنازي عبي كساراي عبي كساراي مانياتو ازي توهيبنا زلو كندي عب ነገር مخانو كنستوعله يغبانا زحلف السنبت ابنا بممر مرغيتا انتايم هيرو منان يرو يوحنس مطموس انتايلو من يخامس بلوسي انا يوحنس مطمق ود زكرياس كهن يتم كلهم زفلطوه معناته يطبيقهم زفلطوه بخمي زبله كم زتولد زفلطو طبيقهم ابيت المقدس نعاتن كلو تبصيرو جن نتن ملاخ زبلهم امان سلس انا افوز تلوق ما ابو زكرياس كهن عطان بيت المقدسهم زنبره فلطو طبيقهم جن اتا مدراويت ولدو بلاش مهانا فليطسي اب كند ود كليلو كفخنن كعبز دلس انتايلو سراخا سانو كفتح زي بقع باريانا كريستوسي انا باريانا كريستوسي كابود زكرياس يلو ود زكرياس كهن يلو ممكحسي باريانا كريستوس مخاني حشني مانياتو تهيوت نسايا اتيا مدراويت ولوديا منم كتسغاغر زي تخل اب كريستوس اندحرا لي خاغن كله ختقبر زخل مخاني نابتي زتدالولكا ابتا انا زلخو وقتلو نعو مسايز بالاملاح تسفخي قرطكم كي تحللكم انا خمص يخوسدكم مو مساي صنعو مساي صنعو زي أونجل ماتيوس معرف عسى تأكل تحجون كبر معنا هذا انتهت إلا أنت دارينايو كبجكات كابيناس زعبي أبزلو بجكات تأمرتي نايناس دم خالق أي وهابكم من تتأمرتي غتا أمن تدليهم أنا يتزعبي أستبعلوا خبلنا خلين إنه أنا لأخيل خالقه نسوق أكدمي ما قد خسرقيو بوخا اتتدليو وقويتا نام مقدس وخمسيو اتنافقوا ملاخ قال كدان إنه يمسالو يبل الله እግዚአብሔር ጎይታ ሰራዊት እዚ ቀደም በትንቢት አብ መልኪያስ ዘተነገረም እንሆ خمصي ተባሂሉ እዚ 10 ጊዜ ብዙሕ ጊዜም በራም ቢቦም 10 ጊዜ ተራግም ብዙሕ ጊዜም ቢቦም ህይወቶም ማዓልታው ህይወቶም ይነሩ ግን ነቲ ዘንብብዎ ዝነበሩ ትምኒት አብ ቅድሚኦም እናሃለዎ ከሎ ክርስቶስ ክውጥርዎ ክፍትንዎ ብተንኮል እምበር ብቕንዕና ብእምነት እስኻራን ተውን ተገለጸልና ዝብል መንፈስ ሒዞም ክቀርቡዋ ይንሪኦም ኢና ዘለና جناخي بحقي أملاخسي مسب أمدري نبر إيو إنه سمايات كحزوخا أي يقولون إذا أنا إذا سرح هو بيت كدا كم يجي راي بلا بكال أيدينا مؤل معرفش الدشته مع وزر 10 شمونته ذا بيت مقدس بلاسني بعلو أبز قداسي ناس أزيون نبعث كذا مجلس أنا يجزي أبي هرنيرو بعلو نعنا بفقادو بتخن ريوم النخل كجلصلنا بزقبو نحنا بعقمنا متن املاح تجلصلنا نعنا سلاسينته جلصلنا ابو مسكيرو ولدن منفس قدسن ولدن ابون منفس قدسن مسكيرو منفس قدس لما نبون ولدن مسكيرو سلسته هلاوي حدا املاح بسلسته الناس زقلص حدا املاح كم نملخ جلصلنا ازي كريستوس ما اخلهم كاب سلسته سلاسي حدا ما اخلهم هلاو كريو أي كألون من مغنياتو يعينتو ما من تاينيرو حقي أم خبار تراي إتي كخبروا وزي كألون وزودهم زطفهم أو أم خبار تراي علو لو مزياب هي وتنا خيهلو كم أزمسلون كيهلو نزه كنت نقولوا يقبعنا مغنياتو إتي كله زقبر ندحناتنا همبر نخالق مجلس أيكونن أب مزمورنا لو ما أب مرجس خم مرحنا زحدرو أملاخسي سنبت من تايلا تفتيرة نعرفتنا أملاخسي قويتا سنبتيو تسنبت كا
نعرفتنا يا تفتيرة بزانا يزلوم زلا سنبت انتخيدنا كما يزبل عرفتينا خنعرف نزلنا مبزحتنا عرفتخي كابتي سومن كنسرح زقننا قدام سنبت يا خطب بهالن كلا كم زام تمليسا سوني زي تمص كل سبي حقوس حقيدي بتني على ما وسرح يزبل زلو سوني تمص اي مسلون يسب كهدم كل خبت سرح يقوي عربي انتقينا سني هابي ويكند انجوي قالت بهاي كله يقوي ግን نيب حقي ግዚያዊ ስለ ዝኾነ ሶኒ ካመጽ ኢላ ኻኒ አይ ሶኒ እንዳልካ እንዳዘቀን ዘኻኻታቱ ምክንያቱ ተዓረፍቲ ዘላቂት ኣይኮነትን ንባሪት ኣይኮነትን ግዚያዊት ስለ ዝኾነት ዓረፍቲ ይስማዓካን እዩ እኳ ደኣ ዝኾነ መደባት ኣውፂኻ መሊስካ ኮለል ክትብል ዘይሓሰብካዮ ብዙሕ ናይ ስጋ ድኻማት እውን ተጋጥመካ መዓ ክትከውን ትኽእል እያ እታ እግዚኣብሔር ድፈጠራ نسب عرفت تكون جن بخماي زبل كانوا على خلنا إن عرفت اسم معنا نهو أبيت وتأخي كبنا أبتي بيت المقدس يتبس هنبات كن قبروز قبأنا مثل نجبر أبتها سماوي تبيت كيف لخمس هلونا مثل نجبر وفرنا أنا وقص ومسخون زي عرفت اسم معنا هنا أبزي رقص هني كلكم تحقسكم دسي لكم كم زخيل بيت كريستيان عارف إيده صبوا سمعنا ترى كين بالجن نستوعب المسمع مسكفري تزي كويلو كن سمعنا نصقنا نتقيلنا بتنزرئي زمسلا أبكوحة خمس بقلة دسي لك تخيل مو خيل مسبلت تعرف تخون كم تا سوني يوصلت ودي قدام سنبت حليفك كتعرف حسبك يا سوني تركبك كم أفتي أخي بس أخي ود أمه عرفتها جزياوي تراهي خون سلامك جزياوي تراهي خون سمع خان دحرجير كياجن تحيل ذهب نسيو تعجز ذهب نسيو صنعات ذهب نسيو تسفى ذهب كاب أملاخي كله بعد خد فترة تغل والحنت يلن تقولي تاسنبت نسيو مو زام ما أخلكم زلوا بيت مقدس أملاخ كابت بيت مقدس زعبي أنت تفلت وسي كم يكون سنين يروي تبسنبت كجبر زي جبوا تجبروا زلوا خمس نسخاتكم يهم كتعرفوا زجباءكم سي نسبات تتصابات قبل لهم لأنك بزحات كم تريوا أب مرة خب بزحان لومي مال زحالة فمالتي على 10 شهور من تمسكرم عبي لوت إياه هاجرنا زت قبر اللغنا ذاتي نتفقاتنا مالتي زم حواتنا نحدنا أبوثاتنا تتأثروا له عسر مبل عسر عمتهم يزخون ذلوا مبل عسر عمتهم أبونا ابن أنطونيوس كاب السورد ما مبل 10 شهور عمتهم حليفهم الله بمعالت سلبت ناتهم أسرات كما أسرتهم كينكم انت يقبروهم ذكروهم بعلنا انت داخل نقبرهم كوينا بزح حقزيت دسمع قال لنكن مو تاي عقم لنا نحنا مبر عقم لنا نما نحزنا نكزي ابي حزنا نتقبر زي من قهرنا كل جزي فحلنا نترف كل جزي طفينا نترف نعنا خسرنا نخالوتون كنكون عين خئلن كم تأبنا أنتني الزبلوه بزي فردي أي تأثر يوحنس مت مقدمة نتي نجوس نهروس زي أسيت حوها خطو سبا أي جبا كانيو بنص هذا غير يوحنس مت كساد توريتو بنص هذا غير هم يبغون أنتونيوس تأثيرهم من يتخرجنا مسكال اللوا مسكال اللوا نعا فريح خان تدعنا لا مسكال يحتير كياجن هوتي بالكان بعمز أي تقبره بحيلي تقبره بتي خجبر زخيل بأملاخ تراي كتنا جروز جبا كان جرمبر كتنا جر كلها انت اللوا وقال اللوا نمس وقفنا لما وقان نخفل وقان تزي كفيلك وقان تزي جيرك إذا جزياو جزاك وخراي كي كفلنا ينبرونا ديم ما ينبرونا ديم يتسمعوا زل علماوي هو زل علماوي بيزلا بزي واقع خمي قلنا خنات ونفتن نحد خيد لنا بزي هدلو عسر عمت نزوم بجهده تأثيرهم نفلطهم ينبر زي أبي حزب كريستيان زي أنا استوعب اللابوسات الديثات ناس إن تكون كتب الكلازة تأثروا أبلاتنا إسبانا يدر جنيرهم تبهالو إرتراويانون أهلو يزبهال أنا أخونا بعلي يعني أخن أهلو خلو تعميس معك نحنا جن نثم بعدها ويان إثيوبيا ويان كل عينة معارضات زنبرهم ناس أسديدنا مروخات مالتي
نحن قلنا من تأتينا يوم عمرو خاص غيرنا يوم حجزنا عنا هيوت يبنا دو بسنبت خون زي قبؤ أبتنا تات بهالعد خون زي قبؤ ناخون أنكر له مسقيلنا عند حر حليفنا هذه هو تايكون الناني إنه هادكنا وجه صباح يا كن دعابيهم نبيت مرتي نبع بيت ناب سرح ناب مرع ناب زرع زخدو نام تاي غدو بسوانا بكينات بسوانا بكينات بسوانا بكينات تمرعينا وليدنا زر كبلنا زي مثلنا زنبر حجي نعنا حالي هو زابدقنا بصيحو انتي سلا زخنا نتخبر زكالو لوط قالنا سلا زي بلنايو لوط قير لنا يبلناين بسنبت عبيت كريستيان تاكيب ناس نسنبت نخال بيت كريستيان نخال علامه انبر نملمنا يتጠቀምنا لان نصلوت يتጠቀምنا لان كتاب حجون مدرخ نخال إنا نتقم الله زلنا إذا ناي فتحي ناي سلام ناي فقري ناي سنيت ناي نصحة كتكون قباء بيت سني حجون ما قلت ناي سبا سلطان زعلم زي تخون زلا أفتح قدست بوتا خوي نمسني عمز كونني يزهروا كندي ولا يبدلوا نحن كم كريستيان تاينا هنقبر زقباءنا معروم احنا زينا هنا قالنا محرة انبر كاب مسوعاتس انتهي فتو محرة فتو كاب مسوعاتسي محرة فتو نستوعل له نحن حيا الأملاخ لنا እግዚአብሔር أملاخنا سني إياسو كواقع انكلو مسيا إداوي العلن برمو إياسو يعوت مسيا اندحر دخيمو إداو أوريدو انتهي خون إسرائيلاويان السعرو نيرهم جيدون دما مسميتن 30 شح زخون خواقع سي 30 شح سراوي تاختيتو እግዚአብሔር ግን አይከውን ይልዎ ናብ 3 شح ናብ 300 ያነክይዎ تواقعو نسخة يكون كان أنا أمبر نسخة أيكون كان سلازي بزم وحدات منتي بحيلو تمكحو تعوي تغيبل بوحدات كم زعوات غير وق زيابير حيله بو نعين نعهم دما زيابير حيل ذهبنا نبزكو بحيلنا يمصانان نبزكو بخلتنا يمصانان ولا نبز عدي ولا نبز بيت كريستيان ولا ذا نفس زي ابزي ادوي لله زلو خزي نص فقيدو وايمبر دوب كبلنا دليو لو كبلو زي كالو كمصنا دلي كمصو زي كالو خندي انديم زلو نسو سلا زي فقده بحيلنا نقبر نغير ولا حنت يلن مسو خوينا قل سناي زبلو كله نقبر سلطان يبنا እግዚአብሔር ኃይል ይብና እግዚአብሔር ስለዚህ በሰንበት ከግበር ዝግብኦ ክንገብር በሰንበት ከዝረብ ዝግብኦ ክንዛረብ ምሕረት ክንፈቱ مسمن كم زلنا من مخانو حيلنا كنفلت እግዚአብሔር ይደልየናል بسنبت አይግበራኒን ካብ ሻርነት ካብ ሓሚየት ካብ ንግዚአብሔር ንሰብ ፈሪሕኻ ንግዚአብሔር መሓድ እዚኣ በሰንበት ኣይትግበርኛ ኩሉ ህይወትና ወዚኣ ክትኮን ኣይግባእኒ ነቲ ነውሪ ነውሪ ነቲ ሕማቅ ሕማቅ ነቲ ጌጋ ጌጋ ነቲ ጽቡቕ ነቲ ሰናይ ድማ ሰናይ እግዚአብሔር ይባረኽኩም እግዚአብሔር እንኳን አኹም አኻለኩም ክንብል ባህሪና ይኸውን ዝግብኦ እዚ ንሕና ባህሪ ይኸውን ዝግብኦ ስለዚ ካብ መስዋዕቲ ምሕረት ይፈቱ እግዚአብሔር እዚ ካብ ቤተ መቅደስ ዝዓቢ ምሳኹም ኣሎ ኣለልይዎ እሞ ውህበትና ከነለሊ ሓይልና ክንፈልጥ እግዚአብሔር ኣምላኽ ይደግፈና ብመዓልቲ ሰንበት ምግባሩ ንዝካሎት ንዝፍቀድ ጥራይ እምበር ኣብ ካልኦት እናድሃብና ነቲ ዓመፅ ፈንፊናዮ ክንርሕቕ ካብኡ ሰናይቱ ኮይኑ ግን ንሕና ውንዖ ክንዕጠቐሉ እግዚአብሔር ይደልየና እዩ እግዚአብሔር ይደልየና እዩ እዛ መንገድና ክትቅየር እዛ መንገዲ ጥፋት ንኸዳ ዘለና ንኻልኦት ነጥፍእ ዘለና መሲልና ንሕና ንጠፍኦ ዘለና ጉድጓድ እዚ ይኣክል ክንብሎ ይግባአና እዩ እግዚአብሔር ይመልሰልና ልቢ እቶም ስጋውያንን መንፈሳውያንን መራሕትና ይቀይሮ ኣምላኽ ካለ እዩ ልቢ ንጉሲ እንታይ ንጉስ ሰሎሞን ከም ወሓዝማ እዩ ወሓዝማ ናብ ድላይ ከኢኻ ተቕንዖ ተደሊኻ ናብ ልምዓት ናብ ልሙዕ መሬት ሸዊት ትበልዓሉ እንተደሊኻ ድማ ንበረኻ ስኢልካ ትኽዕዎ ስለዚ እግዚአብሔር ድማ ነቲ ልቢ ንጉስ ኣቕኒዑ ናብ ረብሓና ናብ ሰላምና ናብ ፍቕርና ናብ ምዕባለና ክኸውን ክገብሮ እዩ ንሕና ስለ ድሸፈትና እዩ እግዚአብሔር ንሕና ስለ ድሸፈትና ኣነ ንስኹምን ስለ ድሸፈትና እዩ ከምዚ ኮይንና ተሪፍና እምበር ንሕና እንተደኣ ናብ እግዚአብሔር ተንፅጋዕ
እግዚአብሔር ኣይመገደፈናን ነብስ ወከፍና ግን ኣብ ቤትና ንዓይ ጣዕምን ጥራይ ንብል ኣለና እዚኣ ነስተውዕለላ ክትዕመና ኣይትኽእልን እያ ክትዕመና ኣይትኽእልን እያ ነቶም ዝጸገሞም ከምዞም ነዞም ሃዋርያት ጠምዮም ኣሕዋተይ እንታይ ክንሕግዘኩም ክንዲ ዝብልዎም ስኒ ክኸስዎም እዮም ኢዶም ዊጥ ኣቢሎም ነቶም ዝጸገሞም ንሕና እውን ኣብ ክንዲ ጸገሞም እግዚኣብሔር ምሕረት ካውርደሎም ንሕና ከታይ ክንገብር ንኽእል ኣብ ክንዲ ንብል ህይወትና ካልኦ ኮይኑ ስለዚ እግዚኣብሔር ኣምላኽ ብመዓልቲ ሰንበት ክንገብሮ ዝግባአና ነቲ ዝዓቢ ካብ ቤተ መቅደስ ዝዓቢ ኣብ ማእኸልና ዘሎ ጎይታ ንዕኡ ጥራይ ክንርኢ ንዕኡ ጥራይ ክንፈርሕ ንዕኡ ጥራይ ከነምልኽ እግዚኣብሔር ኣምላኽ ይደግፈና ክብሪ ምስጋና ንዕኡ ይኹን ስለ ቃሉ ኣምላኽ ተመስገነ ይኹን ሰናይ ሰንበት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስ ብንጹሕ ሕሊና ኣብ ዙርያ መቅደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በእኛ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በፋሲካና ጎይቶት ልዑል ክርስቶስ ፈጣሪ ምስጋና ይኹና በሰማይ ብምድሪ እምነትና ንምርና ባዕልኻ ርድኣና መንፈስካ ምልአ ባርኽ ጉባኤና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ እግዚአብሔር ጓዛዬ ናዩ ልዶለና የልቦን ንጸላኢ ስዒሩ ናዩ ኣሒቡ ሃበና በረኸ ዓደና አማኑኤል ይኽበር ይመስገን ተሓልወና እግዚአብሔር ጓዛዬናዩ ንጐድለና የልቦን ንጸላኢ ስዒሩናዩ አሪፉ ይሃበናን ንበረኸትካ ተዓደለና አማኑኤል ይኽበር ይመስገን ጸላኢ ወና ሰናያት ግበርሃኒ ስቕልካ ደሚፅካየ ንኽብሪ በቂዐ ባኻቦየ እግዚአብሔር ጓዛይናዩ ዝጐድለና የለን ንጸላኤ ስዒሩልናዩ ኣዕልሊቡ ይሃበናን ሕይወትና በረኸት ጸጋ ዝዓደለና አማኑኤል ይኽበር ይመስገን ዝሓለወና
እንሆ የጓዝ ከመንበሳ ሽደት ይጓዘሎ ዓረፍን ብስሑል ተጸምካ ለመወተገለት ብመስቀል ገድሕሶ ብስምካ ክግሰት እግዚአብሔር ሆሳዕናዩ ዝወድለና የለን ጸላኤ ስዒሩልናዩ ዓሊሙ ይሃበናን ሕይወትና በረኽት ጸጋ ዝዓደለና አማኑኤል ይኽበር ይመስገን ዝሓለወና ሓሶት በዘሞ በሰርክ ብሓምየት በትረክብ ሜላ በመናፍቕነት ዓለም ተታሒዛ ምርኮ ሰይጣን ኮይና ትልምና ጐይታ ክትድሓና እግዚአብሔር ጓይናዩ ዝጐድለና የለን ጸላኤ ስዒሩልናዩ ዓሊሙ ይሃበናን ሕይወትና ብርኽት ጸጋ ዝዓደለና አማኑኤል ይኽበር ይመስገን ዝሓለወና ናይ ምድሓን ምኽንያት መገዲ ኣሎካ ብኺዳን ቅዱሳን በደገል ኣዴኻ ኣብ ብዙሽመና ብውሕድ ኣሚንካ ኣብ ብዙሽመና ብውሕድ ኣሚንካ እግዚአብሔር ጓሳይናዩ ዝጐድለና የለን ጸላኤ ስዒሩልናዩ ዓሊሙ ይሃበናን ንሕይወትና ብርኽት ጸጋ ዝዓደለና አማኑኤል ይኽበር ይመስገን ሂብካ ዘይወዳእካ ኣልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጐይታዬ ተመስገን ንብለካ ኢየሱሰይ ተመስገንካ ሂብካ ዘይወዳእካ ኣልቦ ዘይሳነካ ምሒርካ ዘይሕልልካ ፈልጥ ከምኡ ምዃንካ ጐይታዬ ተመስገን ንብለካ ኢየሱሰይ ልዕል ኣብለካ ሂብካ ዘይወዳእካ ኣልቦ ዘይሳነካ ምሒርካ ዘይሕልልካ ፈልጥ ከምኡ ምዃንካ ጐይታዬ ተመስገን ንብለካ ኢየሱሰይ ተመስገን ንብለካ ሂብካ ዘይወዳእ ኣልቦ ዘይሳነ ምሒርካ ዘይሕልልካ ፈልጥ ከምኡ ምዃንካ ጐይታዬ ተመስገን ንብለካ ኢየሱሰይ ልዕል ኣብለካ ስሙ ኣብ ልበይ ዘሎ ማሕተሙ እግዚኣብሔር ሲዕርደዩ ንዘላለም ዓለም ምሳዮ እግዚኣብሔር ሲዕርደዩ ንዘላለም ዓለም ምሳዮ የተኣማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕርደዩ ንዘላለም ዓለም ምሳዮ እግዚአብሔር ሲዕርደዩ ንዘላለም ዓለም ምሳዮ የተኣማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕርደዩ
ንዘላለም ዓለም ምሳዮ እግዚአብሔር ሲዕርደዩ ንዘላለም ዓለም ምሳዮ ይተኣማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕርደዩ ንዘላለም ዓለም ምሳዮ እግዚአብሔር ሲዕርደዩ ንዘላለም ዓለም ምሳዮ ምስጋና እንታይና መነቕርበሉ ምስጋና ሕዝብን ድርብን ምስጋና ንገባን ኢየሱስ ጎይታና ስለዚ ገበረልና ኩሉ እንታይና መነቕርበሉ ምስጋና ሕዝብን ድርብን ምስጋና ንገባን ኢየሱስ ጎይታና ስለዚ ገበረልና ኩሉ ምስጋና እንታይና መነቕርበሉ ሕዝብን ድርብን ምስጋና ይግባን ኢየሱስ ጎይታና ስለዚ ገበረልና ኩሉ እንታይና መነቕርበሉ ምስጋና ብሕዝብን ድርብን ምስጋና ይግባን ኢየሱስ ጎይታና ስለዚ ገበረልና ኩሉ ምስጋና እንታይና መነቕርበሉ ብሕዝብን ድርብን ምስጋና ይግባን ኢየሱስ ጎይታና ነፍስህ ናብ ኣምላኽ ማዕዋ ኣዳዊ ልዕልናኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ ህንግሰካ ነፍስይ ናብ ኣምላኽ ማዕዋ አይዳወይ ልዕልና ባኻ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ህንግስካ ነፍስይ ናብ ኣምላኽ ማዕቁባ አይዳወይ ልዕልና ባኻ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ ህንግስካ ከፍና ኣምላኽ ኢኻ ሃራይ ክብርን ምስጋናን እግዚአብሔር አምላኽና ይኹን። ደቅና ኣሕዋትና ኣሓትና መዘምራን ዝማሬ መላእኽቲ የስማዓልና ኩሉ ግዜ ብመዝሙር ንእግዚአብሔር ከተመስግኑ ኣብ ቤቱ የንብርኩም። ኣቦና ኣቦ ተስፋማ ቃለ ህይወት የስማዓልና ንሕና ድማ ከምቲ ሰማዕናዮ ከምቲ ተማሃርናዮ ክንነብር ድማ እግዚአብሔር ይሓግዘና። እዚ ዘመን ምስማዕ ኣይወሓደን። ሰሚዕኻ ምትግባር፣ ሰሚዕኻ ምንባር፣ ሰሚዕኻ ብኡ ምምላስ እዩ ጠፊእና ዘለሞ። ከምቲ ንሰምዖ ክንነብር፣ ከምቲ ንሰምዖ ድማ ኣብ ክንዲ 1 30 60 ፈሪና ኣብ ቅድሚ ኣምላኽና ክንቀውም እግዚአብሔር ይሓግዘና። እዚ በዚ ለመዓልቲ ጸጋ መንፈስ ቅዱስ ተቐበለ ወድና ድማ ተባረኸ ተቐደሰ ይግበረልና። ንእግዚአብሔር ኣምላኹ ዘገልግል ንወለዱ ድማ ዘኽብር ውሉድ ይግበረልና። ኩሎም ወሊድና እንዕብዮም ዘለና ንእግዚአብሔር ዝኾኑ ይግበረልና። ንእግዚአብሔር ተኾይኖም ንዓና ይኾኑ፣ ንነብሶም ይኾኑ፣ ንኹሉ ይኾኑ። ንእግዚአብሔር ዘይከውን ግን ንማንም ኣይከውንን እሞ ኩሎም ደቅና ንእግዚአብሔር ዝኾኑ ይግበረልና። እቶም ኩሎም ነብሶም ይምሓር እናበልና ክንፈትሖም ዘርፈድና ኣቦታትናን ኣዴታትናን ኣሕዋትናን ሓትናን ድማ
እግዚአብሔር ጸሎትና ሰሚዑ ናይ ነፍሲ ዕረፍቲ ይሃበልና ኣብ ሓዘን ዘለኹም ስድራ ቤት ድማ እግዚአብሔር ናይ ምጽንናዕ መንፈስ ይልኣኸልኩም ካብዞም ክንፈትሖም ዘርፈድና ወለተ ገብርኤል ኢልና ሓንቲ ኣዴና ንፈትሓ ዝነበርና ንፈትዋ ኣዴና ዓሚ ከምዚ ሎሚ ኣብቲ ከቢድ እዋን ኣብቲ ከምዚ ኢልና ዘይንእከበሉ ኣብቲ ኣፍ ንኣፍ ኮይንና ዘይንዘራረበሉ ፍሽኽታ ዝኣመላ ዝነበረት ኣዴና ኣደይ ለምለም በኹራ ዓመታ እዩ ማለት እዩ እሞ ደቃ ኩሉ ቤተሰብ ድማ ብስም ኣዴና ኣርኣያ ስላሴ ኢልና ንፈትሖ ዝነበርና እውን በዓል ቤታ ንማማ ማለት እዩ እሞ እኽለማይ ኣምፂና ኣለና እሞ ኩልኹም መኽፈልቲ ጣዓሙልና ኢሎም ኣለዉ ነዴና ናይ ነፍሲ ዕረፍቲ ይሃበልና ልውልዳ ድማ እግዚኣብሔር ተኽሊ ወይኒ ይግበርኩም ብፍቕሪ ብሰላም ብጥዕና የንብርኩም ድሮ ኣዴና ሓደ ዓመት ካብ ትዓርፍ እግዚኣብሔር ሰናይ ፍቓዱ ኮይኑ ድማ ንዓና ሓደ ዓመት ወሲኽና እዚ ሓደ ዓመት ግን ንኽሳራ ዘይኮነ እግዚኣብሔር ንዕኡ ንኽብሪ ንዓና ድማ መገዱ ክንሕዘሉ ይህብና እሞ እግዚኣብሔር ይጻባጸብ እዩ እግዚኣብሔር ዝሃብክኹም ኣበይ ኣውዒልኩሞ ይብል እዩ እግዚኣብሔር ድማ እቲ ግዜ እቲ መዋእል ንምንታይ ተጠቂምኩሞ ኢሉ ይሓትት እሞ ነቲ እግዚኣብሔር ዝሃበና ክቡር ግዜ ኣብ ክብሪ እግዚኣብሔርን ኣብ ክቡር ነገርን ብመንፈስ ክንዓብየሉ ድማ እግዚኣብሔር ንኹልና ይሓግዘና ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፁ ኢና ስለ ኩሉ እግዚኣብሔር ምስጋና ይብፅሓዮ كما حديركم كما يغنيكم شم الله استمسكن يخون يا إذا خيجمركو خلو نزوم بقش كيدا زسالمهم نعاي إنشورانس بوليسيا جيجا خيز زارب زي كون خيبر يا اوكي ابز بتارستان زي مصيحهم زي تفلطوا حدثت سبات انت عليهم كونكم انكم دحال مصاكم اتوم اونلاين كينكم ما تريونا كما يوعلكم كما حاديركم كما يقنيكم حجي زمص زلو سمون دكتور بطرس حونا بزعبا زي حجي كوفيد زلو ጭንቅ መከራን ከረዳናዩ ريوهم تخونو لومي تي ببحاد منبر دازلنا أنا خوف نبل دلنا تخالمت أن تي سبخا قبائل زكبرو زخبركم بتعامي نمسجن حجي كابزنا يلوم معلتي بزعبنا كوفيد كابز حالة سنبت سقع لومي أب ملو أمريكا سي 270 شح سب حميمو نابس في الألدما 9,556 سب نابيت هوسبيتال كيدو كابزي كلتشحن 10 سبات مويتو واشنطن دي سي 3,324 سبات حميمهم 4 مويتهم فيرجينيا لما 3,624 حميمهم 4 مويتهم بيجي ماريلاند أبزي دلهم كن حانهم تمثلوا شحن كلتا 239 ميتهم حايمهم 10 ميتهم مالتي سلازي بتخالمت أن زي سبها قوائي أبزي خفايت بلو خنو لكم كلنا بجاهم سقعزي فتنة زحال فلنا تحابرنا دحالف حاموس ب10 شديشة معلتي 3 حواتنا خاب محبر تسفا
كلتا حواتنا كمحبر مدهاني عالم كلتا دمادكينا ميكائيل and مليا زبهالا 4 ساعات ملو نزبة خريستيان زي أسرينوين أمو مسكانا أورانا اوكي أبيل تولد زبهال حجر ما حدش عارك غير له أبيل تولد لما عملتي 24 نتواهدو تي في له 24 حجمات ده حالف السمون ميكائيل حجمات لو مدما أبيل thank you very much and those yeah and those of you rich young kids who have a lot of money at home, follow Abel and follow Michael. Michael gave me $20 and Abel gave me $40. And Kadus next week, you're going to bring me $10, okay? Okay. Kaladama Abzanai, PG County African Heritage Month is a Admal Yochom Nallo. زنا أفريكان هيريتيج مانز زمت زلوا عربي بعسران 4 مالتيو بكاب 11 ساعات سقع فرق معلتي سلازلوا بجاهم تومز تعمكم سبات كيدكم join خنقبرم and to the youth that are here there is an African American Heritage Month on next Friday September the 24th from 11 a.m. to 12 p.m. If you can, please join the group. We are the only people that are missing from the heritage celebrations. Kale, naif. Okay, now سبحا قوائي بزعبا ناي حونا ودنا دياقون روبيل حد كوميتي أقوى من لنا نعوم كعدمومي جن كمو قدم مقباري جن قربتاي بزعباتي ودلبات واهي بزلوخ كزارب تمالك الكيران زأسرو سدرا نمو إلهم 300 أرشيه بمالو لومي زتفتحوا أدينا نمو إلى حنت حفتنا خمسة مئتي هوا لومي يتأمل أسدرا بيت نوا إلهم 300 أرشيبهم نفتحات بسرات جبريل إلهم حدث درابيت نوا 100 أرشيبهم نرومي زمر عاو سدرابيت ناي مسجانا إلهم 500 أرشيبهمنا سدرابيت الشر إلهم 450 هيبهم دك مرهاني عالم سلسته نكوفيد مكلاخلي إلهم حد عابي بوكس سانيتايزر حجوم لنا متجمعلو نمسكن محبر تسفاد ما جروب 5 إذا ناي بريكفاست يلند قبرو ناي مسكرم ناي سبتمبر 909 قرشين هيبن اللوا حجي توم أب نناي روبيل حونا مرأة مديوم زلو كوميتين أبز قدم نخت مسؤمو خفالتكم نتسجير تخلى برهان مغسي مبرات بلاي مبرات كوا جيشة لمسلني إياسو هنسوم نبز قدم يتمسؤ هنا معي فريح كاتب لنا نرك حجي كم هي تمشي مرتاح معلت بزي مسيخ زارب كله خسي بقى نرفز كون كانوا خليس أوكي سلامون عند ميكائيل أوكي سبا برهانة أوكي مقسم أسأله حجي كافتي ناي سبها قوب أي استمدبو خلتهم صغيرة دان برهان محسن كاود ما سبا مستمرت أنا دما سرح فتشي سلازهونكو
እንታይ ደኣ ምሳኹም የጥፉኒ ኢለ በቃ ምስኦማት የለኹም ምክንያቱ ሳባ ካብ ገዛ ትመፅእ እንተደኣ ኮይናስ ኣነ ክዝውር ነው ስለዚ ምብፀይ ዘይተርፈልስ በቃ ንዓይ እውን ኣብቲ ኮሚቴ የጥፉኒ ኢለ እዮም ኣትየ ኣለኹ ኦኬ ሕጂ I think that's it እሞ ፅጌረዳ ክትዛረብ ዘለዋ ግን ኣነሲ ፐብሊክ ስፒኪንግ ኣይግብርኒ ስለ ዝበለትኒ ባዕልኻ ስኻ ትዛረብ ኢላትንላ እሞ ትኸፍል እንተደኣ ኮንኩ ሕራ ክዛረብ ኢላ ኣለኹ ሓደ ደቂቕ 15 ቅርሺ ተሰማምዒና ኣለና ማለት እዩ ኦኬ ሕጂ እቲ ዘድሊ ብዛዕባ እቲ ናይ ካልእ መዋፅኢ ብርሃነ መኽሲ ና ኦኬ እንታይ ዝብለኒ ዘሎ ብዛዕባ ፋይናንስ መን ኢና ዘለና ኢሉኒ እሞ ኦኬ ፅጌረዳን እስኻን ኢኹም እስኻን መብራት ኢኹም እሞ ባዕልኻ ትዛረብ ኦኬ ሰላም ከመይ ፀኒሕኩም ቅድሚታ ናብታ ናይ ፋይናንስ ምኻደይሲ ኣብቶም ኣብ ዘለና 7 ኮሚቴስ ስራሕ ኣብ 3 መቂልና ኣለና ናይ ፋይናንስ ናይ ሎጂስቲክ ቀረባት ማለት እዩ ናይ ኣጋይሽ ምቕባል ገለኻ ማለት እዩ ኣብቲ ናይ ፋይናንስ ኣነን መብራትን ኣለና ናይ ሎጂስቲክ ሰለሞንን ሃናን መስለኒ ኣብቲ ናይ ሆስቲንግ ከዓ ኣቶ ብርሃንን ቪዘር ሳባን ኣለዉ ማለት እዩ ኣብ ትሕተና ዝሕግዙና ሓገዝቲ ክንገብር ኢና ኣነ ሕጂ ነቶም ኣብቲ ትሕቲ ፋይናንስ ባዕልመን ክሕግዙና ረቑሒና ከም ዘለና ኣስማቶም ከላለየኩም ወይ ክነግረኩም መብዛሕትኩም ትፈልጥዎም ሰባት ኢና መሪፅና ዘለና ሓደ ዶክተር ፅጋቡ ኣሎ ኣይስማዕና ኣለኹ maybe I should take out my sorry Hazia it's okay okay لحد nervous ኮይኑ ማለት እዩ okay ኣው ብሕጂ ክሰምዑኒ okay ኣብ ናይ ፋይናንስ ዝሕግዙና መነ ጌርና ኣለና ዶክተር ፅጋቡ ኩላኩም ትፈልጥዋኹም ማማ ፅጌረዳ ትፈልጥዋኹም እንደ ማማ ህድኣት ኩላኩም ትፈልጥዋኹም ኣቶ ኢዮብ ወልደ ሚካኤል ኣብ ፈንድሬዚንግ ነበረ ኩላኩም ትፈልጥዋኹም እና ካብ ማሕበር ተስፋ መምህር ኣበባ ጌርና ኣለና ማለት እዩ ንሓና ክትረኽቡና ትኽእሉ ነዞም ሕጂ ሽማ ኣስማቶም ዝነገርኩኹምን ክትረኽብዎም ትኽእሉ ኣቢሉ ብኣቶም ኣቢሉ ናባና ክመፀና ክእል እዩ ማለት እዩ ወዲእ ኣለኹ ብናተይ ወገን ኦኬ እያሱ ሃነሶም ያው ካብቲ ንቤተሰብ ወኪሉ እዩ ዘሎ ማለት እዩ ሕጂ እሱ ብዛዕባ መግቢ ዝኾነ ኩሉ ነገር ንዓና ንቤተሰብ ክደፉልና ኢሉ ኣሎ ግን ከምኡ ክብለና ከሎ እቲ መግቢ ብምሉኡ ኬተርድ ክኸውን ስለ ዝኾነ ብዛዕባ እቲ ምግቢ ኬተርድ ማለት በዚ ሕጂ ዘሎ ኮቪድ ምክንያት ንጥዕናና እውን ክኸውን ኣብ ሓደ ቦታ ክስራሕ ሕጂ እቲ ድሌት ሃልዩክን ላዛኛ ዶ ገለዶ ኩሉ ክንሰርሕ ንደሊና ትብል ኣዴታት ብምሉኡ ንእያሱ ሓውና ኣዛርብኦ ማለት እዩ ወይ ድማ ኣብዞም ኮሚቴ ዘለና ንኩላህና እንተ ነገርክናና በቃ ክስተኸነብን ንኽእል ኢና ዝረሳዕኮ ነገር ኣሎ ፅጌረዳ ትርእየኒ ኣለኺ ኢለ are you sure okay በቃ ሕራይ ሞ እዚ ወድሓንኩም ኦኬ ምግብሲ ኣይንቕበልን ኢና ኩሉ ኬተር ድዩ ክኸውን ስለዚ ኣይንቕበልን ኢና እዩ ዝብል ዘሎ ማለት እዩ ግን ቤተሰቦም ናይ ቤተሰቦም ኩሉ ብዛዕባ እቲ ምግቢ ንሳቶም እዮም ክገብሮ ማለት እዩ ሕጂ ኣብ ቀሺ ኣዴታት ተቐረባ ኢልካ ነርካ እሞ በቃ ሕጂ ተቐሪቦም ዘለዉ እዚኣቶም እዮም
نزيهم توكسو مالتيو ماشي اوكي هرأيمو بروح معلتي برحان اتو كتوصخوا لهم كن كل سبحان ساخذ وص بليز يوز emergency exits مغنياتو نتو كوفيد يزحل لنا كنا بحنسا خلينا وص thank you very much thank you Abel زربات اللمامد نيرفسنس ترحق ناي سلطنا ما أخل دعت اللي أمبر بحاجة سمون كم زجر كام معبالة ساي ترى دحين هراي نذا ناي كوفيد نيشت اللي كوسخلون انتو خينا حساب دكتور بيتروس تم كوميتي ناي كوفيد نقولنا أبتعت እግዚአብሔር حساب لومي እግዚአብሔር مسجن حلينا قواسينا انتايد ما هنقبل حجي ما نتأنك حجي نእግዚአብሔር نحجزه مالتيو إذا ماسكنا زي مرحاق ديت كتبنا أنت لينا بس كله أسئلة حشوية زي محلالف حنا حاسوت ورثات كتابات حجازي እግዚአብሔር زبرها مين እግዚአብሔር أمين كأخسون فوسي جبر الليل كأتوس دمرنا أمنا كحدنا يكوننا لكن أنا أشتون كم 10 تغلطنا العلن تليم كخطبوا تزبلت يا بيت مرتي مزوع له زلوا نمتى كان ولا حصير وأنا هون تحمام وندحر إلا خينو ليو إذا ما شفني ماسك جن بزتق على مت أنا بزخدنا يو نخيد زي أينو صعيا جاك بزي أهون قربن كلنا بزي أدماني أين الحق أفتيهم كن بلع صد خلنا الحق إلنا بزتق على مت إن እግዚአብሔር نحجزه كتي مستوعل ذهبنا تتبب ذهب أملاخ نصيمه እግዚአብሔር أملاخ محرتي يورد نعلم متى يدو يزرق حلا صبقتي نازلنا مو حدا رازي يزبل إذا نقبر نخل نقبر ترفنا እግዚአብሔር أننو أرسيكمو كرم እግዚአብሔር أملاكنا بدقرو كائن كما يبارك آمين እግዚአብሔር ይባርከን ويسهلن ويتا حزبخا دحن رستخا ومبارك كساب نزل عالم قاسي من العلاب باللومن ويتا حزبخا دحن رستخا ومبارك كساب نزل عالم قاسي من العلاب باللومن ويتا حزبخا دحن رستخا ومبارك كساب نزل عالم قاسي من العلاب باللومن بخبر دم حارو دخا قويتانا مخنا مدحينا يذكر زدت الخيام بجاز خون كان بتخرسيان كحلوا ننقستات مكوان خانات إيمانان نقدس حزب نصح زبن معقوت كن سوع خيام بتخرسيان كحلوا أبزا قدس بيت كريستيان زي أزمة أخو من زتاكبكم من زقومكم من زتسلخم من قدس سقوز بلعهم كبر دم خاستهم من تسقوس قام ملكوت من تدمو دم حق سرعة يسوع كريستوس ود እግዚአብሔር صوت ود مريم ننقل بنقلنا حلنا تبدقلنا سقاح حمتي زحل في محاركم مزمت خاي حلهم بافن منفس قدوس كما أسر حاتيات تفتحكم اغزيو محرنا كريستوس بل 10 توكلت اغزيو محرنا كريستوس اغزيو محرنا كريستوس يا محرنا كريستوس يا محرنا كريستوس يا محرنا كريستوس يا محرنا كريستوس زيو محرنا كرسوس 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 بزحل في محاركم بزمت خاي حالكم بافن منفس قدوس كما أشار حتى تفتحكم من تقدسنا مريم محرنا كرسوس بل 10 توكلت من تقدسنا مريم محرنا كرسوس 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 እግዚአብሔር ያሃሎ ምስለ ኩልክሙ እግዚአብሔር ንባሮቱ ይባርከና ዘተቀበልና ይስጉን ደሞ ንሕድገት ሓጢያት ኹነና ኩሉ ሓይሊ ጸላም መንፈስ ክንረግ ስልጣን ሃበና ምሕረት ዝመለት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ምግባር ኣርሐቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ስጉን ክብር ደሞን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ ለኢየሱስ ክርስቶስ ያከ እግዚኦ መንፈስ
በሰላም ምእታውና ናብ ቅዱስ ቦታ ካብ ሰላም ዝገበርካ ጎይታና ናብ ቤትና ምእታውና ድማ ብሰላም ግበረልና ጎደለና መሊእኻ ብዕለተ ሰንበት ክንገብሮ ዝግባአና እቲ ማእኸልና ዘለኻ ህላዊ ኢኻ ክንፈልጥ እሞ ኣባኻ ኩሉ ኣብ እትገብር ኣምላኽ ክንጽጋዕ ናባኻ ከነምልኾ እግዚኣብሔር ኣምላኽና ዓይነ ልቦናና ክፈተልና ሰሚዕና ንምግባር ብኡ ምንባር ድማ ንእግዚኣብሔር ኣምላኽና እዚ ዕጫና ክኸውን ናይ ኩሉ ሰብ ኣይትግደፈና ኣብ ክንዲ 1 30 60 ምእቲ ሰናይ ፍረ ዝፈርዩ እምበሮ እግዚኣብሔር ኣምላኽና ሰሚዖም ዝተርፉ ዝሃጉግ ዘርኢ ኣባና ከይዝረአ ኣይትግደፈና ኦ ጎይታ ኩሉ ሕሰምና ንመከራናን ክትኣልልና ዝከኣለካ ንስኻ ኢኻ እሞ ናባኻ ናብ እትኽእል ኣምላኽ ንኽሓካ ንልምነካ ንፅዋዓካ ኣለና እሞ ስምዓና እግዚኣብሔር ኣምላኽና መከራና እለየልና ኦ ጎይታ እቶም ኣብ ፀቢብ ኣብ ቤት ማእሰርቲ ንዘለዉ ናብ ረሃባኻ ተውፅኦም ንልምነካ ኣለና ንዓኻ መቋዊሕ ሰንሰለት ንትበትኽ ንልምነካ ኣለና ነቶም ልቦም ዝጨከነ ኣብ ደብገ ልቦም ዝዓፀውልካ ድማ እግዚኣብሔር ኣምላኽና ክትበፅሖም ብርሃንካ ከተብርሃሎም ኣታ መንገዲ ጳውሎስ ዝቐየርካ ሕጂ እውን እግዚኣብሔር ኣምላኽና ነቶም ጽቡቕ ዝገብሩ ዘለዉ መሲሎም ኣብ ሕማቕ ኣሕዋቶምን ኣቦታቶምን ዘለዉ መንገዶም ክትቅይር ንልምነካ ኣለና ዋላ ሓደ እኳ ክጠፍእ ፍቓድካ ኣይኮነን እሞ ናብ ድሕነት ክትፅውዖም ድማ ንልምነካ ኣለና ኦ ጎይታ ወግሐ ፀብሐ ህይወት ሰባት ዝበልዕ ዘሎ ህውከትን ኩናትን ድማ ከተኣልየልና ንልምነካ ኣለና ዕጫ መንእሰያትና ናብ ትምህርቲ እናምዕባለን ናብ ስራሕን እምበሮ እግዚኣብሔር ኣምላኽና ናብ ኩናትን ህውከትን ከይከውን መንገድና ክትቅይር ንልምነካ ኣለና ኦ ጎይታ ነቶም ኩሎም ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ መንግስተ ሰማያት ከተዋርሰልና ብሕቑፋ አብርሃምን ይስሐቅን ያዕቆብን ከተንብረልና ረ ስላሴ ዳዊት ገብረ ኢየሱስ ተክለ ሃይማኖት ቃል አብ የማነ ብርሃን ገብረ ኪዳን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ እግዚእ ወለተ ገብርኤል ወለተ ገብርኤል ወለተ ኢየሱስ ወለተ ማርያም ነብሶም ምስ አብርሃምን ይስሐቅን ያዕቆብን አንብረልና ንዝሓዘኖ መፀናዕ መንፈስካ ስደለልና ኩሎም ዝቆሰሉን ዝተሰብሩን ስብራቶም ክዝነናልና ድማ ንልምነካ ኣለና ህፃን ይዕብየልና ወለድኻ ዓቅበልና እግዚኣብሔር ኣምላኽና ንኩሎም ደቅና ድማ ንስኻ ብምስተውዓለን ከተዕብየልና ና መንፈስ ቅዱስካ ሰደሎም ንልምነካ ኣለና ኦ ጎይታ ነቶም ኩሎም ብዙሕን ውሕድን ሕቡኡን ጉህድን ባሮትካ መብኦም ናብ ቤትካ ንዘምፅኡን ዝለኣኹን ድማ ኣብቲ ዘይሓልፍ መዝገብካ ፀሓበሎም ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቅድስ መንግስትኻ ትምፃእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ከበንስቲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኻድገና ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ስመት የድሁላ እምነ ጴጥሮስ Turn off this one. Lift it up, turn it off. تنزه الزوء نزه